እግዚኣብሔር ተመስገን ይኹን። እግዚኣብሔር ይባርክ። ጥዑም ዘሚርክልና፣ ጥዑም ከዓ ዘሚርኩምልና፣ እግዚኣብሔር ይባርኩም። እምነት፣ ብዛዕባ እምነት ክዛረብ እየ። ቅድሚ ምዝራበይ ሓሙሽተ ነገር፣ ሸውዓተ ነገር ክትፅሕፉ ኢኹም። ስለዚ ናምበር 1 ፅሓፉ፣ ኣበይ ከም ትረኽብዋ ነብስኹም። ኣማኒ ተባሂሉ ናምበር 1፣ ቀዳማይ፣ ኣማኒ ተባሂሉ ወይ ኣማኒ ተባሂላ ቅድሚ ንኣምላኽ ምፍላጥ ንቓል ኣምላኽ ነፊዕካ፣ ንቓል ኣምላኽ ዝፈለጠ፣ ቅድሚ ንኣምላኽ ምፍላጥካ ንቓል ኣምላኽ እንተ ደኣ ትፈልጥ ኮንካ ፈሪሳዊ ትበሃል። ስለዚ ፈሪሳዊ ኢኻ። ከመይ ጌርካ ነዚ ረኺብካዮ? ኣነ፣ ስምዑ፣ ኣነ ንእግዚኣብሔር ቅድሚ ምፍላጠይ፣ ስምዑ፣ ንእግዚኣብሔር ቅድሚ ምፍላጠይ ቃል ኣምላኽ ብዙሕ መርሚረ ፈሊጠ ዝፈለጥኩ መሲልኒ። ንኣምላኽ ዝፈለጥክዎ መሲልኒ ሲ ንቓል ኣምላኽ ዝያዳ ፈሊጠ። ስለዚ ቆርጠምጠም ክብል ጀሚረ። ሰባኻይ ገይሮምኒ ቀልጢፎም። ንኣምላኽ እኮ ይፈልጦኒ፣ ቃል ኣምላኽ ግን ፈሊጠ። እንታይ ይበሃል ኣነ? ስለዚ ኣብዚ ለቨል ተሊኻ ፈሪሳዊ ኢኻ። ዮሃንስ ምዕራፍ 5 ጽሓፉ። ነተን ጽሑፋት ለይትን መዓልትን ትምርምርወን፣ ንሳተን ግን ብዛዕባ እየን ዝዛረባ። ህይወት ምእንቲ ክትረኽቡ ናባይ ኣይትመጹን ኢኹም ኢሉ። ዮሃንስ 5 ካብ 39 እስከ 41። ህይወት ብኣተን ትረኽቡ እንዳመሰለኩም ሲ ለይትን መዓልትን ነተን ጽሑፋት ትዛረብወን ኣለኹም። ንሳተን ግን ብዛዕባ እየን ዝዛረባ፣ ናባይ እየን ዝሕብራኹም። ናባይ ተሓቢርኩም ኣይመጻኹምን ህይወት ክትረኽቡ። ነተን ጽሑፋት ግን ትፈልጥወን፣ ኣብ ቅድሜኹም ግን ኣለኹ። ዘይተለልይኒ። ከምኡ ክትከውን ትኽእል እያ። ንኣምላኽ ዝፈለጥኪ ዝመስለኪ፣ ጥቕሲ ስለ ዝፈለጥኪ ንኣምላኽ ትፈልጥዮ ከይመስለኪ፣ ንኣምላኽ ትፈልጦ ከይመስለኪ። ሓደጋ ኣለዎ። ንኣምላኽ ከይፈለጥካ ቃል ኣምላኽ ምፍላጥ እንታይ ይገብረካ? ፈሪሳዊ። ክንደይ? ዮሃንስ ምዕራፍ ክንደይ? 5 ካብ 39 ክሳብ 41። ሮሜ ምዕራፍ 2 ካብ 17 ክሳብ 25። ቃል ኣምላኽ መርሚርካ ጸቢቕካ እንተተፈለጥካ፣ መምህር ንዕውራት ተተባሃልካ፣ ጽቡቕ ጌርካ፣ ንስኻ ግን ነቲ ትብሎ ኣይትነብሮን ኢኻ። ኣይትዘሙ ትብል ትዝሙ፣ ኣይስረቑ ትብል ቤት መቕደስ ኣምላኽ ትሰርቕ። ኣይትፈልጦን ኢኻ ንኣምላኽ ኢሉ። ቃል ኣምላኽ ግና ትመቅል ንፉዕ ኢኻ ኢሉ። ካብኣቶም ሓደ ፈሪሳዊ መን ነይሩ? ጳውሎስ። He knows the Bible። ኣብ ትሕቲ ገማልኤል ዝተማህረ እዩ። ንጎይታ ግን ኣይፈልጦን። ካልኣይ ጸሓፍ። ንኣምላኽን ንቓሉን ምስ ፈለጥካ፣ ንቓል ኣምላኽ ዘይትእዘዝ ተኾንካ ወይ ትደፍር ተኾንካ፣ ረሲእ ኢኻ። ረሲእ ኢኻ። እቲ ፈሪሳዊ ኢኻ። ንኣምላኽ ከይፈለጥካ ቃል ኣምላኽ ምፍላጥ። ናብ ኣምላኽ መጺኤ ኢልካ፣ ቃል ኣምላኽ ከዓ ፈሊጠ ኢልካ ዘይትገብሮ እንተኾንካ ከዓ ረሲእ ኢኻ። ንዓለማዊ ረሲእ ኣይትብሎን ኢኻ። ሰሚዕኩም ዶ? ንዓለማዊ ረሲእ ኣይትብሎን ኢኻ። ሰሚዕኩም ዶ ብሩኻት? ንዓለማዊ ረሲእ ኣይትብሎን ኢኻ። ረሲእ ማለት ካብ ቋንቋ ግእዝ ዝመፀ ቋንቋ እዩ። ረስዓ ማለት ብግእዝ ረስዐ ማለት እዩ። እናፈለጠ ዝርስዕ። ሰሚዕኩም ዶ? ስለዚ ገሊኹም ረሲኣን ኢኹም፣ ረሲኣን፣ ረሲኣን። ዋላ ኣመንትኹም፣ ዋላ ኣማንኹም። ቃል ኣምላኽ እናፈለጥካ ዘይትገብሮ፣ ዘይትእዘዞ እንተኾንካ፣ ካባይ ጀሚርካ እንታይ ኢኻ? ረሲእ ኢኻ። ረስዓ ካብ ዝብል ቋንቋ ዝመጽእ። ኢሳያስ ምዕራፍ 50 ካብ 15 ክሳብ 23፣ ክሳብ 22 ድዩ 23። ኣታ ንቓላተይ እትፈልጥ እሞ ንድሕሬኻ ትድርብዮ፣ ከማኻ ዝኾንኩ ድዩ መሲሉካ? ኣመንዝራ ምስ ረኣኻ ምስኡ ሓቢርካ፣ ንወድንኻ ተቐሚጥካ ትሓምዮ። ከመይ ኢልካ ኢኻ ኣነ ደሓን እየ ትብል ዘለኻ? ንሓጢኣት ካብ ቅድሚ ዓይንኻ ከቑሞ እየ ዝብል እግዚኣብሔር። ስለዚ ለክዕዋ ነፍስኹም። ረሲእ ዲኻ ዋላ ረሲእ ዲኺ? መን ኢኻ? ሳልሳይ፣ ንኣምላኽን ንቓል ኣምላኽን ፈሊጥካ፣ ንኣምላኽን ንቓሉን ትደፍር እንተኾይንካ፣ ትደፍር እንታይ ኢኻ? ናና ኣይኮንካን፣ ዓለወኛ ኢኻ። ፍልልይ ኣለወን። ቁፅሪ 2 እንታይ እያ ነይራ? ዘይትእዘዝ ትኾንካ። ኖ፣ ኖ፣ ዘይትእዘዝ ትኾንካ። እቲኣ ግን ትደፍሮ እንተኾይንካ፣ ትደፍሮ እንተኾይንካ፣ ንኣምላኽን ንቓሉን ትደፍር እንተኾይንካ፣ ዓለወኛ ኢኻ ትበሃል። ዓለወኛ። ኣብ ቤት ኣምላኽ ብዙሓት ዓለወኛታት ኣለዋ። ከም መን? ከም ሳኦል። ሳኦል ቃል ኣምላኽ ነጊርዎ እግዚኣብሔር። ንኹሎም ኣማሌቃውያን ኣጥፋእዮም ኢልዎ። ንሱ ግን ብርእይቱ እዩ ዝኸይድ። ብርእይቶኻ ትኸይድ ትኾንካ፣ ኣብ ቃል ኣምላኽ ርእይቶኻ ናትካ ትርጉም እናሃብካ፣ እናደፈርካ ንኣምላኽ ትኸይድ እንድሕር ኮይንካ፣ ዓለወኛ ትበሃል። ዓለወኛ ትበሃል። ሰሚዕኩም ዶ ብሩኻት? ድሓን ከፅርየልኩም እየ። ኣፅርየ ክነግረኩም እየ ካልኣይ ግዜ። መበል ክንደይ? ራብዓይ። ቀዳማይ ሳሙኤል 15። ዕልወት ጥንቁልና ኢልዎ ኣሎ። እንታይ ኢኻ ዝገበርካ ኢልዎ ሳሙኤል። እንታይ ኢኻ ዝገበርካ? ንኹሎም ኣጥፋእዮም ኢሉካ። ንስኻ ግን ብርእይቶኻ ሰስብሓቶም ኣምፂኻ፣ ንኣጋግ እቲ ንጉሶም ከ ኣምፂኻዮ ገለመለ። So what? What are you doing? ደፋር ኢኻ ኢልዎ። ንደፋራት እግዚኣብሔር ርኹስ መንፈስ ሰደሎም። ይፅበዮም፣ ይፅበዮም፣ ይፅበዮም። ዋላ ርኹስ መንፈስ ሰደልካ። ፊኒሽ። ኪድ ባዕልኻ ትፈልጥ። ምኽንያቱ ትደፍር ኢኻ ዘለኻ ከም ሸይጣን። ትደፍር ኢኻ ዘለኻ። ዕልወት ጥንቁልና እዩ። Be serious። ዕልወት። ሕራይ፣ መበል ክንደይ? ኣማኒ ተባሂልካ ንቓል ኣምላኽ ከም ዝጥዕመካ ንረብሓኻ ትትርጉሞ እንተኾይንካ፣ ዕዉር ኢኻ። ክደግመልኪ እየ። ኣማኒ ተባሂልካ ወይ ተባሂልኪ ንቓል ኣምላኽ ከም ዝጥዕመካ ንረብሓኻ ትትርጉሞ እንተኾይንካ፣ እንታይ ኢኻ? ዕዉር ኢኻ። ማቴዎስ 23 እንታይ ኢልዎ መሲልኩም? ክሓስሙ ራእይዎ። ፈሪሳውያን እንታይ ከም ዝገብሩ፣ ጸሓፍትን መማህራንን ሲ ኢልዎም፣ ኣብ መንበር ሙሴ ተቐሚጦም ኣለዉ፣ ዝገብርዎ ይትግበሩ፣ ዝብልኹም ግን ግበሩ ኢልዎም። ሓቀይ ዶ? ትሕት ኢሉ ከይዱ እንታይ ኢልዎም መሲልኩም? ድላዮም ትርጉሞ ንቓል ኣምላኽ እንታይ ይገብሩ መሲልኩም? ብቤት መቕደስ ዝምሕል ድሓን፣ በቲ ኣብ ቤት መቕደስ ተለቢጡ ዘሎ ወርቂ ዝምሕል ግን ማሕላ ይኹኖ ትብሉ። ዋ፣ ስለምንታይ? ወርቂ የድልዮም እዩ። ከምቲ ንዖም ወርቂ እንዲዮም ዝደልዩ ሰረቕቲ። ሰራቒ። መብዛሕትኦም ገሊኦም ኣገልገልቲ ዕሽር ከይኣኽትቡ ኣለኩም፣ ትሰርቁ ኣለኩም ገለመለ እናበሉ ጸብጻብ ዘይህቡ መሊኦም እዮም ንርእሶም ክጥቀምሉ። They are liars። ስማዕ፣ they are blind። ብምንታይ ዓዊሮም? ብገንዘብ። መማለጃ ኣዒንቲ ስለ ዘዕውር፣ ጥቕሚ ኣዒንቲ ስለ ዘዕውር፣ ኣቱም ዕዉራት ኢልዎም። የሱስ እንታይ ኢልዎም? ኣቱም ዕዉራትን ግቡዛትን። ዕዉራት ኢሉ ሰለስተ ግዜ፣ ኣርባዕተ ግዜ ዕዉር ኢሉ፣ ዕዉር። ብምንታይ እንታይ የዕውረካ? ጥቕሚ። ጥቕሚ የዕውረካ እኮ እዩ። ክብሪ ርእስኻ፣ ክብሪ ርእሲ ትደሊ ትኾንካ ተዓውር፣ የዕውረካ። ዕዉራት ኣይትኹኑ። ምስ ጥቕምኹም ኣይተተሓዝዎ ንቓል ኣምላኽ። ምስ ጥቕምኺ ተተሓሓዝዮ፣ ንዑረት ኣሕሊፉ ይህበኪ እግዚኣብሔር። Be serious። ዝብሎ ዘለኹ ከዓ ናይ ዓይኒ ዑረት ኣይኮነን፣ መንፈሳዊ ዑረት እዩ። መንፈሳዊ ዑረት ተዓውር። ዋላ ኣማንኹም፣ ዋላ ኣማኒትኩም። ሕራይ መበል ክንደይ? ማቴዎስ 23 እኮ ኢለ። ብምልእታ ዕውራት እንድያ መሊኣ ብምልእታ። ኣማኒ ተባሂልካ፣ ኣማኒ ተባሂልካ ንኣምላኽ ክትፈልጦ ኣይትደሊ፣ ቃል ኣምላኽ ክትፈልጥ ኣይትደሊ እንተኾይንካ ዓሻ ኢኻ። ህዝበይ ሰኣን ፍልጠት ይጠፍእ። ህዝበይ እንታይ? ዓሻ እዩ። ህዝበይ ዓሻ እዩ፣ ሰኣን ፍልጠት ይጠፍእ። ኤርምያስ 4፣ ህዝቤ ሞኝ ነው፣ እኔን አያውቅም። ህዝበይ እዩ ዝብል ዘሎ እምበር ህዝቢ ዓለም ኣይበለን። ሆሴዕ 4 ከዓ ምስኣ፣ ኤርምያስ 4፣ ሆሴዕ 4፣ ኤፌሶን 1፣ ኣነ ድሓን ክልቲኤን ጥራይ፣ ኤርምያስ 4፣ ሆሴዕ 4። ዕሽነት፣ ህዝበይ ዓሻ። ዓሻ ጥራይ ኣይበለን። ህዝበይ ብዕሽነቱ ከዓ ይግልበጥ ኢሉ። የማያስተውል ህዝብ ይገለበጣል። ትግልበጥ። ሕንፍጽፍጽ ይብለካ ኩሉ ነገር። ስለዚ ከም ቃል እግዚኣብሔር፣ ስምዑ እንዳ ሓደ ነገር ክነግረኩም። ሓደ ነገር ክነግረኩም። ኣብ ገዛውትኹም ፓሎ ናይ መብራህቲ ኣሎ ዶ? ወይ ዓበይቲ ህንጻታት ኣሎ ዶ? ወይ ገዛውቲ ኣሎ ዶ? ኩሉ ሳዕሲ ኣብኡ ዝጸንሓኩም? እታ ፓሎ ኣብ ገዛኹም ዘላ ተቐይራ ትፈልጥ? ኣብቲ ጥቓኹም ዘላ? ብዘበለ ኩሉ ሳዕ ኣብኡ ዝጸንሓካ፣ ንስኻ ኢኻ ትንቀሳቐስ፣ ሓቀይ? ደሓር እንታይ ትብለካ መሲልካ ኣብተ ዝህልዋ? ኣብተ ዝህልዋ እታ ፓሎ። ስብሓት ብዘበልካ ኣቢልካ ብዝምጻእካ ኣይተርፈካን እዩ። ወላ ኺድ ኣይግድሸንን እያ ትብለካ። ኣፍ ነውጻላ እታ ፓሎና። ስብሓት ትኸይድ ኣለኻ፣ ሕራይ ብዘበልካ ኣቢልካ ናብዚ ኢኻ። ደው ኢለ ክጸንሓካ እየ። ትፈልጡ ዲኹም እግዚኣብሔር ከምኣ ከም ዝኾነ? ዋላ መሓረኒ በሉ፣ ዋላ ገለ በሉ፣ ኣብቲ ቃሉ እዩ ጠጠው ኢሉ ዝጸንሕ። ፈጺሙ ክልወጠልኩም ኢልኩም ኣይትሕሰቡ። ንደቂ እስራኤል ብሙሴ ተዛሪብዎም፣ ኣብ ኣፎም እቲ ቃል ኣንብሎ፣ እቲ ቃል ኣብ ኣፎም ኣብ ልቦምን ኣቐምጦ። ድሕሪ ክንደይ ዘመናት ንሱ ባዕሉ ክመልሰሎም እዩ። እቲ ቃል ኣብ ኣፍካን ኣብ ልብኻን ቀረባ እዩ። ኣነ ካብ ኣሜሪካ ናብ ኤርትራ ምስ ተመለስኩ፣ ኣገልጊለ ምስ ተመለስኩ፣ ሙሉእ ግዜ ከገልግል ደልየ። ይሰርሕ እንድየ ነይረ። ጎይታ ተዛረበኒ፣ በጃኻ እንታይ እየ ክገብር? ስራሕ ድየ ክገድፎ? ዋላ ሙሉእ ግዜ ድየ ከገልግል ኢለ ይጽሊ፣ ስቕ ኢለ ይጽሊ፣ ይጽሊ፣ ይጽሊ። ድሕሪ ክንደይ መዓልታትሲ? ድሕሪ ክንደይ መዓልታት ከምዚ ድምፂ ኢኹም ዝያዳ ትቆፅሩ። ድምፂ ኢልኒ፣ ባዕልኻ ትፈልጢ፣ ባዕልኻ ትፈልጥ። I don't care። ዋላ ይበልካ እግዚኣብሔር። ሪኤ፣ ሓሊመ፣ ጎይታ ተዛሪብኒ፣ ቹቹቹ፣ ባዕልኻ ትፈልጥ፣ ባዕልኻ ትፈልጢ። Shame on you። ቃል ይዓቢ። ቃል ይዓቢ እብለካ ኣለኹ። ሕጂ ኣብነት ክበኩም። ማማ ቢዘን ናብ ጎይታ ከይዳ ኣላ፣ ትፈልጣ እያ እሳ። ሓደ መዓልቲ ሲ ዲያብሎስ ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ ተጠንቀቑ፣ ውቕሑ ትብል እናጸለኹ ብልበይ መጺኡ። ደሓር ምስቶም ጸሎት ጉጅለ ንጽሊ ስለ ዝነበርና፣ ሰንበት ሰንበት፣ ብስራት ከኣ ኣለኹ ኣብዚ። ንጽሊ ስለ ዝነበርና፣ ኣነስ ከምዚ ሰሚዐ እሞ ንጸሊ ኢለዮም። ደሓር ማማ ቢዘን እንታይ ትብል? ኣነ ሰሚዐ እንድየ ቅድሚ ክልተ ቀነ ገለ። ደሓር እንታይ ኢለዮ ኣነ ንጎይታ ኢላ ትብል እቲ ማማ ቢዘን። ጎይታ እዚ ደኣ ኣብ ቃልካ ዘሎ እንዲ ካልእ እምበር ተዛረብ። ጽሩይ ጴንጤ እዚኣ፣ ጽሩይ ጴንጤ፣ ጽሩይ መግለጺ ናይ ጴንጤ እዚኣ እያ። ጴንጤ ቃሉ ገዲፍካ ድምፂ ኢኻ ትደሊ። እግዚኣብሔር ንቃሉ እዩ ዘኽብር። ንቃለይ ተጠንቂቕካ እንተሰማዕካ በረኸት ክረኽበካ እዩ። ስምዑ ብሩኻት፣ ጓሂ እየ ዝነግረካ ዘለኹ፣ ተሓጒሰ ከይመስለኪ። ዘለኻዮ ሃለዋት ጌጋ እዩ። ናብ ቃሉ ተመለስ። ተመለስ እየ ናብ ቃሉ እስከ በሉ ኩልኹም። ተመለስ። ራእይካ ኣጸግዓዮ። ኣመርሚርካ ንራእይካን ንትንቢትካን ንድምጽኻን ይሓልፍን ኣይሓልፍን ብኡ ፈትሹ። ፈትሹ። ፊኒሽ። ደሓር ጸልየ ጸልየ እንታይ ክኸውን ከም ዝግብኣኒ ክሕብረኒ እግዚኣብሔር ምስ በልኮ፣ ድሕሪ ክንደይ መዓልታት ኣብ ልበይ እንታይ መጺኡ? እቲ ቃል ኣብ ኣፍካን ኣብ ልብኻን ቀረባ እዩ። ሕጂ ጽሩይ ጴንጤ ስለ ዝኾንኩ፣ ነዚ ድየ ደኣ ክንደይ መዓልታት ክጽሊ ቀንየ? ጽሩይ ጴንጤ ርኢኹሞ ዶ? ጽሩይ ጴንጤ። እግዚኣብሔር ግን እቲ ቃል ኣብ ኣፍካን ኣብ ልብኻን። ንሓደ ሓው እንታይ ኢልዎ? ንዕኡ ኢልዎ። እግዚኣብሔር እኳ እዩ። ንዕኡ ኣብ ኣፉ ቃል ስለ ዘቐመጥኩ፣ በቲ ኣብ ኣፉ ዘሎ ቃል እየ ዝፈርዶ። ንዕኡ ኢልዎ። ንዓይ ብዛዕባይ እኳ እዩ። ንዕኡ ዘረባ ይብልካን ግደፎ። ቃል ኣብ ኣፉ ስለ ዘሎ፣ በቲ ቃል ገይረ። ሰባኻይ ንርእስኻ ስበት፣ ኣነ ንርእሰይ ሰብከካ ኣለኹ። ስምዒ፣ ዘይለባም። ለብም እብለካ ኣለኹ። ለብም እዩ። ብስም የሱስ ኢሉኒ እትፈቱ ህዝቢ። እምበኣር፣ ጸሓፉ። ኣማኒ ተባሂልካ ንኣምላኽን ንቓል ኣምላኽን ዘይምፍላጥካ ዕሽነት እዩ። ሆሴዕ ጽሒፍናዮ ዲና? ሕራይ። ኤርምያስ 4፣ ሆሴዕ 4። ሕጂ ክንደይ በጺሕና? ሻድሻይ፣ ሕራይ። ንኣምላኽ ንቓል ኣምላኽን ብፍርሃት ዝእዘዝን ዝግዛእን ሰብ ወይ ዝሕሉ ሰብ በልዋ ተደሊኹም። ንሱ እዩ ኣማኒ ዝበሃል። ንኣምላኽን ንቓል ኣምላኽን ፈሊጡ ከምቲ ቃል ኣምላኽ ክነብር ዝእዘዝ ወይ ዝሕሉ፣ ንቓል ኣምላኽ ዝሕሉ ንሱ እዩ ኣማኒ ዝበሃል። ስለዚ ኣበይ ከም ዘለኹም ርእስኹም ለክዑ። ኣማኒ ዲኺ? ኣማኒ ዲኻ? ብዘይገድስ ሰባት ኣማኒ ይብሉኻ ኾኑ፣ ኣማኒ ይብሉኻ ኾኑ። ንእግዚኣብሔርን ንቃሉን ፈሊጥካ ትእዘዝ ተኾንካ ኢኻ ኣማኒ ትበሃል። Are you a believer? እምነት እኳ እየ ክሰብኽ። ስለዚ ቅድም እዚ ከንጽፍ ኣለኒ። ኣማኒ ዲኻ ኣማኒ? ሕራይ። ንኣምላኽን ንቃል ኣምላኽን ፈጺሙ ዘይፈልጥ ሰብ መበል ክንደይ? ሻውዓይ ድያ? ኣይ፣ ነይቲ። ኣማኒ በሃል ሕራይ። ጥቕሲ። እወ። ዝነብር ወይ ዝሕሉ ንሱ እንታይ ይበሃል? ኣማኒ ይበሃል። ጥቕሲ። ንቓለይ ሓሊኻዮ፣ ንስመይ ድማ ኣይከሓድካዮን እሞ፣ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ። ራእይ ዮሃንስ ሳልሳይ ምዕራፍ። ንቓለይ ሓሊኻዮ፣ ንስመይ ከኣ ኣይከሓድካዮን እሞ፣ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ። ይህበካ እግዚኣብሔር። ንቓሉ ትፈርህ። ሚልክያስ ምዕራፍ 2። ነቲ ካህን ኣነ ቃለይ ክሕሉ ሃብክዎ፣ ንሱ ድማ ኣብ ቅድሚ ቃለይ፣ ኣብ ቅድመይ ኣንቀጥቀጠ። ሚልክያስ ምዕራፍ 2። ሳልሳይ፣ ኖ፣ ኖ፣ ሳልሳይ ጥቕሲ። ኢሳያስ 66። ሰማይ ዝፋነይ፣ ምድሪ መርገጺ እግረይ እዩ። ንዓይ ትሰርሑለይ ቤት ደኣ ከመይ ዝበለ እዩ? ኣብቲ ብቓለይ ዝርዕድ ሰብ እጥምት ኣለኹ። ኣብቲ ብቓለይ ዝርዕድን ዝንቅጥቀጥን ሰብ እጥምት ኣለኹ። ኢሳያስ 66። ራእይ ዮሃንስ 3 ጽሒፍኩም ዶ? ኢሳያስ 66፣ ሚልክያስ 2። እወ። ተደሊኹም ቀዳማይ ተሰሎንቄ ምዕራፍ 2 13 4። እቲ ዝነገርናኩም ቃል ከም ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ ኣባኻትኩም ይዓዪ ኣሎ፣ ይሰርሕ። እቲ ቃል ኣሚንካ እንተ ደኣ ተቐቢልካዮ ይሰርሕ። It works። ቃል ኣምላኽ ህያው እዩ። ኣሜን። ኣበይ ሰሪዕኩም? ኣብ ባዕልኻትኩም ነፍስኹም ፍረድዋ። ኣበይ ትስርዑ? ኣበይ ትስርዕ? ዘይገድስ። ብፁዕ ኣምላኽ እንታይ ይብለኪ ኣይገድስን እዩ። ሳምሶም እንታይ ይብለኩም ኣይገድስን። ፓስተር ሳምሶም እንታይ ይብለኩም ኣይገድሰንን እዩ። I don't care። ኤፍሬም ብዛዕባኺ እንታይ ይብል ኣይገድሰንን። ንሳ ብዛዕባኻ እንታይ ትብል ኣይገድስን። I don't care። ቃል ኣምላኽ እንታይ ይልክዓካ? ብሚዛን ተመዚንካስ ቀሊልካ ትርከብ ዶ ትኸውን? ብቃል ኣምላኽ ተመዚንክስ ቀሊልክ ዶ ትርከብ ትኾኒ? ብቃል ኣምላኽ ተመዚነስ ቀሊለ ዶ ኾን ርከብ ይኸውን? ኣምላኽ ተመስገን ይኹን። እግዚኣብሔር ይባርኩም። እምበኣር ከምዚ እስከ በሉ፣ ሰብ መንፈስ፣ ነፍሲ፣ ስጋ ኣለዎ። ጎይታ ዘይትፈልጡ ሰባት ክነግረኩም ቅድም ብዛዕባኹም ኣጸቢቅኩም ፍልጠት ኣምላኽ ዘይብልኩም። ሰብ ሰለስተ እዩ። ሰብ ሰለስተ እዩ እስከ በሉ። መንፈስ፣ ነፍሲ፣ ስጋ። ገሊኦም መማህራን ኣለዉ፣ ሰብ መንፈስ እዩ ዝብሉ፣ ሓሶት እዩ። ኤክስ። ሰብ መንፈስ፣ ነፍሲ፣ ስጋ ኣለዎ። ሰለስቲኡ እንተዘይኮይኑ ኸዓ ወይ ሸይጣን እዩ ወይ መልኣኽ እዩ። ፊኒሽ። ሸይጣን ስጋ ይብሉ፣ ገለ ይብሉ፣ መንፈስ እዩ። መልኣኽ ረቂቕ እዩ፣ ሓዊ ዘንበልብል እዩ። ስለዚ እንድሕሪ መንፈስ እዩ ዝብለካ ኮይኑ ወይ ገለ ማለት ጎስቲ ኢኻ ትርኢ ዘለኻ። ሰብ ክፈጥሮ ከሎ እግዚኣብሔር ካብ ሓመድ ምድሪ ኡፍ ምስ በለሉ ሰለስተ ኮይኑ፣ መንፈስ፣ ነፍሲ፣ ስጋ። ደሓር እንታይ ዘለዎ ኮይኑ? ደም ዘለዎ ኮይኑ። ደም ናይ እግዚኣብሔር እዩ። ምኽንያቱ ኣብቲ ሓመድ ደም ኣይጸንሐን። መኣስ እዩ ደም መጺኡ? ኡፍ ምስ በለሉ እዩ መጺኡ። ደም ናይ እግዚኣብሔር። ደም ኣይትብልዑ። ደም ኣይትብልዕ። ኣይብላዕን እዩ ደም። ደም ናይ እግዚኣብሔር እዩ። ደም ኣብቲ ነፍሲ እዩ ዘሎ። ስለዚ ስጋ ክትበልዑ ከለኹም ናብ ህይወት ዝተለወጠ ሓመድ ኢኹም ትበልዑ ዘለኹም። ስለዚ ስጋ እንተበላዕኩም ሓመድ ትበልዑ ከም ዘለኹም ኣይትፈልጡን ኢኹም። ነቲ ደም ምስ ነኳዕኹሞ ተደሊኻ ደሓን ህያው ኮይኑ ብልዓዮ። ደሓን ንስኻ እውን ምስቲ ስጋ ዝበላዕካዮ ተሓዋዊስኩም ሓደ መዓልቲ ናብ መሬት ክትምለሱ ኢኹም ኢሉሲ ይህበካ እግዚኣብሔር። እቲ ፍሩታ ምስ ሓመድ፣ ብሓመድ ኣቢሉ፣ ቀመማት ገይራ እታ ኦም ገለ መለ ሓመድ እያ ተብልዓካ። ድሕሪ ቁሩብ ረኣያ ሓመድ እያ ትኸውን። ምስ ሓመድ ተሓዋዊሳ ክሳዕ ዘይተለልያ እያ ትኸውን። ደም ኣይብላዕን እዩ። ኣብ ሓድሽ ኪዳን ይኹን ኣብ ብሉይ ኪዳን። ዝኾነ ደም ሰብ ንጹህ ደም እንተፍሲስካ ድማ ዋላ ንዓቆ፣ ዋላ ንእሽቶ ሰብ ይኹን፣ ዋላ በዓል ተራ ሰብ ይኹን፣ ሰበይቲ ትኹን ገለ መለ ደም ናይ እግዚኣብሔር እዩ ክጠርዓልካ ክነብር እዩ። ሰበ ስልጣናት መዓት ደም ዘለዎም ሰብ ድላዮም ዝገብሩ መዓት መርገም ኣለዎም ኣብ ውሽጢ ኣብ ላዕሊ። ዋዛ ከይመስለካ። ደም ናይ እግዚኣብሔር ንጹህ ደም ተፍስስ፣ ደምካ ብሰብ ክፈስስ እዩ። ደም ናይ እግዚኣብሔር፣ ናታ ደም ናይ እግዚኣብሔር፣ ናቱ ደም ናይ እግዚኣብሔር፣ ናታ ደም ናይ እግዚኣብሔር፣ ደም ናይ እግዚኣብሔር። ስብሕን ደምን ናተይ እሞ ከይትበልዕዎ ኢልዎ። ስለምንታይ ደኣ ስብሒ ከምስ ደም ዝሕወስ? ምኽንያቱ ዝናብ ዘዝንብ ንሱ እዩ፣ ሳዕሪ ዝህብ ንሱ እዩ። ደሓር ካብቲ ሳዕሪ ናቱ፣ ካብቲ ትሕዝቶ ናቱ ተወሳኺ ትረክብ ስለ ዘለኻ ሃባ ብለካ፣ ሃባ። It's mine. It's mine. ስምዑ፣ ዘይትፈልጡ እንድሕር ኾንኩም ክትፈልጡ ተጋደሉ። ካብኡ ተረፈ ኣይናሕስየልኩም እግዚኣብሔር። እግዚኣብሔር ከም ቃል እዩ እስከ በሉ። ህያው እዩ፣ ረዚን እዩ፣ ከቢድ እዩ እግዚኣብሔር። ስለዚ ሰብ ክንደይ እዩ? መንፈስ። ብደረጃ ቀዳምነት ቀዳማይ መንፈስ፣ ካልኣይ ነፍሲ፣ ሳልሳይ ስጋ። ካብ ስጋ ነፍሲ ይዓቢ፣ ካብ ነፍሲ መንፈስ ይዓቢ። ሰለስቲኡ ግን ኣድለይቲ እዮም። ስለዚ ቅድም ሰብ ክድሕን ከሎ ኣብ መንፈሱ ሞይቱ ዝነበረ ምስ እግዚኣብሔር ርክብ ዘይነበሮ ህያው ይኸውን በሉ። ብህይወት ክርስቶስ በሉ። ጸሓፍዋ እዚኣ። ብህይወት ክርስቶስ መንፈስና ሞይቱ ጸኒሑ ህያው ይኸውን። ካልኣይ ጸሓፍዎ፣ ኩልኻትኩም ጸሓፍዎ፣ ትምህርቲ ስለ ዝኾነ ንኣንፊ መንገደይ። ስለዚ ጎይታ ንክርስቶስ ዘይተቐበልኩሞ፣ ዋላ ሃይማኖት ይሃለኹም፣ ዋላ ገለ፣ እታ ህይወት ኣብ ክርስቶስ ስለ ዘላ፣ ናብ ውሽጥኹም ኣትዩ ነቲ መንፈስኩም ህያው ተዘይገይርዎ፣ ምስ ምዉታት ኢኹም ትስርዑ። Whoever you are። ዋላ በዓል ስልጣን ኩን፣ ዋላ ምሁር ኩን፣ ዋላ ዲግሪ ውሰድ፣ ዋላ ሃይማኖት ይሃለኻ። Doesn't matter። ምኽንያቱ እታ ህይወት ኣብ ክርስቶስ እያ ዘላ። በሉ እስከ ምሳይ። ወዲ ኣምላኽ ዘለዎ ህይወት ኣለዎ። ወዲ ኣምላኽ ዘይብሉ ህይወት የብሉን። ምስ በለ ጠጠው ኣይበለን። እዛ ህይወት እዚኣ ኸዓ ወዲኣ ዘላ። ቀዳማይ መልእኽቲ ዮሃንስ በሉ ምሳይ፣ ምዕራፍ 5 ካብ 10 ክሳብ 12። ዮሃንስ 5:24። Whoever፣ ዋላ ጀርመናዊ ኹን ዋላ ኣሜሪካዊ ዝኾንክ ኹኒ፣ ተምሃርካ ተምሃር፣ ቃል ኣምላኽ ልዕሊ ኩሉ። ሰሚዕካ ዶ? ስማዕ። Be serious። ወዲ ኣምላኽ ኣለካ ዶ ይብልካ? ኣለክ ዶ ይብልካ? ወዲ ኣምላኽ ዝቕበል ሰብ ከዓ ኣነ ሓጢኣተኛ እየ፣ ንዓይ መሓረኒ። ክርስቶስ ንሱ ንዓኻ ልኢኹካ ኣቦ፣ ኣነ ክድሕን ስለ ዘይክእል ኣብ መስቀል ሞይትካ ዕዳይ ከፊልካ። ስለዚ ሸይጣን ቅድሚ ሕጂ ብሓጢኣት ዝገዝኣኒ ዝነበረ ጎይታይ ዝነበረ፣ ሕጂ ንዓኻ ንስኻ መድሓንየይን ጎይታይን ክትከውን መሪፀ እመርፀካ ኣለኹ ትብሎ። ፈቲኻ ኢኻ ትቕበሎ። ኣነ ኣምላኽኩም ክኾነኩም እየ፣ ንስኻትኩም ከዓ ህዝበይ ክትኮኑ ኢኹም ኢልዎም ደቂ እስራኤል። ናይ ምርጫ ጉዳይ። ኣይትገብሮን፣ ባዕልኻ ትፈልጥ። ኪድ ገዛ ኢኻ ሸይጣን። ስማዕ፣ ዝኾንካ ኹን፣ ዋላ በዓል ስልጣን ኩን፣ ዋላ ምሁር ኩን፣ ዋላ ሃይማኖት ይሃልኻ፣ ክርስቶስ መጺኡ ብንስሓ ተቐቢልካዮ፣ ደሙ ንሕድገት ሓጢኣት ከም ዝፈሰሰ እንተ ዘይተቐቢልካዮ፣ መንፈስካ ምዉት እዩ። ምኽንያቱ ምዉት ዝገብሮ እንታይ እዩ? እታ ህይወት ኣብ መን ስለ ዘላ? ህይወት ኣብ ሰለስተ እዩ ዝኽፈል በሉ። ናይ ስጋ ህይወት ባዮስ ይበሃል። ናይ ነፍሲ ህይወት ሱክ ይበሃል። ናይ መንፈስ ህይወት እንታይ ይበሃል? ኣይትፈልጦ? ዮሃንስ 3:16። ህይወት፣ ህይወት ዞዌ እዩ ዝበሃል። ዞዌ። ባዮስ፣ ሱክ ኤንድ ዞዌ። እታ ህይወት እቲኣ ሕጂ ናይ ዘለኣለም ህይወት እያ እምበር ናይ ፍንጫ ህይወት ኣይኮነትን። እታ ህይወት ንብላ ዘለና ካብ ክርስቶስ ንቕበላሲ ናይ ኣምላኽ ህይወት፣ ህይወት ዘለኣለም። ባዮስ ላይፍ፣ I mean ዞዌ ላይፍ። ናይ ነፍሲ ህይወት ከዓ ኣብ ደም እያ ዘላ እስከ በሉ። ስለዚ ደም ኣዝዩ ክቡር እዩ። ዋላ ኣብ ሆስፒታል ክቡር እዩ፣ ዋላ ኣብ ገለ ክቡር እዩ። ሰብ ደሙ እንተጥፊኡ ከይመውት፣ ከይመውት፣ ቀልጥፍ፣ ቀልጥፍ፣ ደም፣ ደም ክብል እዩ ዝውዕል። ብላድ፣ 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 ብላድ። ዋላ ዓለም ትፈልጦ፣ ሳይንስ ትፈልጦ። ህይወት። ሰሚዕኩም ዶ ብሩኻት? ደም ክቡር እዩ። ደም ተፈሲሱ ሰብ ይስንብድ። ሓቂ ዶ? ውይ፣ ደም እንዲ ወፅዮ፣ ደም እንዲ ወፅየ፣ ውይ፣ ደም እንዲ ዓኺለ፣ ውይ፣ ደም፣ ደም፣ ደም የሰንብዶ ሰብ። ህይወት ስለ ዝኾነ። Is that true? ሓቂ ድዩ? ወይ። እምበኣር እታ ህይወት እቲኣ ናብ መንፈስኩም ኣትያ ህይወት ትህበኩም ኣበይ እያ ዘላ? ኣብ ቃሉ ይኮነትን ዘላ። እስካ ቅድም ጎይታ ቅድሚ ምቕባለይ ወይ ቸርች ቅድሚ ምኻደይ መጽሓፍ ቅዱስ ቅድም ከንብብ እየ። ኣብተን ጽሑፋት ህይወት የለን። ኣብ ክርስቶስ ህይወት ዘሎ። ህይወት ምእንቲ ክትረኽቡ ግና ናባይ ኣይትመጹን ኢኹም። ህይወት ኣብ ክርስቶስ እያ ዘላ። ሓንቲ እንዲ ኣብ ዓዲ እንግሊዝ ኮይና ጎይታ ምቕባል፣ ንስኹም ከዓ ጴንጤ ገለ ህይወት ተቐበሉ ገለ ኢኹም። እሱ ናይ ባዕልኺ ትፈልጢ። ክንየው ጽሑፍ ኣይትዛረብ። Don't speak beyond the scripture። ጽሑፍ እዩ። ወዲ ኣምላኽ ዘሎ፣ ወዲ ኣምላኽ ዘይብሉ፣ እዛ ህይወት እዚኣ ኸዓ ኣብ ወዲ እያ ዘላ። ኣብ ካልእ ክትረኽባ ኢልካ ትጽዕር ተኾንካ ስሒትካ ኣለኻ። ቀሽኻ ስሒቱካ ክኸውን ይኽእል፣ ኣይግድሸንን እዩ። ፓስተርካ ስሒቱካ ክኸውን ኣይግድሸንን እዩ። I don't care። ቃሉ እየ ዝዛረብ ዘለኹ። እቲ ቀሺ፣ እቲ ፓስተር ክሓልፍ እዩ፣ እቲ ቃል ግን ኣይሓልፍን። ተጠንቂቕኩም እንተ ደኣ ሰሚዕኩም፣ ኣነ ሓቂ እየ ዝዛረብ፣ ኪነው ጽሑፍካ ኣይዛረብን። ንማንም ሰብ ከኣ ኣይናሕስን። ነቲ ማሕበረይ ወይ ነቲ ኣነ ዝኣመንኩሉ ከኣ ኣይነብርን። እንታይ ኢኻ ብጻ ኣምላኽ በለኒ፣ ክርስትያን እየ። ጴንጤ ኣይኮንኩ፣ ፌዝ ሚሽን ኣይኮንኩ፣ ኦርቶዶክስ ኣይኮንኩ፣ ካቶሊክ ኣይኮንኩ። እንታይ ደኣ? ኣብ ኣንጾኪያ ድማ እቶም ምስ ክርስቶስ ዝኸዱ ዝነበሩ ክርስትያን ተሰምዩ። ዝሰሞም ከኣ መን ይመሲልኩም? እቶም ዝርእይዎም ዝሰምዕዎም፣ እቶም ካልኦት እዮም። ስለዚ ሳጓ እዩ ነይሩ ከኣ በል እስከ። ዋላ እቲ ክርስትያን ሲ በሉ። እቶም ዓለማውያን ዘውፅኡሎም እዩ። ጴንጤ ዝብል ከኣ እቶም ካልኦት እምነት ዝሃብኹም እዩ። እንታይ ኢሎምኹም? ናይ መንፈስ ቅዱስ ንኣምን ኢና፣ ፔንተኮስታል በዓል 50 መንፈስ ቅዱስ ወሪዱ ንኣምን ኢና ምስ በልዎም ከኣ እንታይ ኢሎሞ? ጴንጤ ኢሎሞም። ኣነ ጴንጤ ይኮንኩ፣ ክርስትያን እዮም ተሰምዮም እቶም ቀደም፣ ክርስትያን ስለ ዝኾንኩም መከራ እንተጸገብኩም ኢልዎም ጴጥሮስ ሽዑ። ክርስትያን ኢሎም መከራ እንተጸገብኹም ኢልዎም። ምኽንያቱ ሌብል ገይሮሞም፣ ሓደ ሽም ሂቦሞም። ሽም እዮም ሂቦሞም። ሎሚ መስቀል ጌርኩም ኣብዚ ተጠቂዕኩም ኢኹም፣ ተጠቂዕኩም ኣብዚ ትገብርዎ። ቀደም መስቀል ትገብር ትቕተል። ሎሚ ሽልማት እዩ። ወረ ኣብዚ ትገብሮ፣ ኣብዚ ትገብሪ፣ ኣብቲ ናይ ቀደም ኣብ ዘመን ኣብዚ ቅተሉኒ፣ ከምዚ እንተግበር ኣብቲ ናይ ቀደም I am ready to die ማለት እዩ። ዓሳ ኢኻ ትገብር። ሙት፣ ካብ ባሕሪ ተገፈፍና ዓሳ ኢሎም ኣብኡ ምልክት ሂቦምና። ስለዚ ክፋለጡ ክራኸቡ ከለዉ ዓሳ ገብሩ። ዓሳ ምልክት ይገብሩ እቶም ኣመንቲ ቀደም፣ ክርስትያን እዩ ማለት እዩ። ኣብ ማኪና ብድሕሪት ይገብርዎ ንሪኢኹም እንደለኹም፣ ዓሳ ተገይሮም ክርስትያን ኢኻ ትብል። እንታይ ተገፊፈ ካብ ባሕሪ ዝወፃኹ ዓሳ እየ። መን? ጴጥሮስ። ገፋፍ ዓሳ ኔርካ ኢኻ እሞ ገፋፍ ሰብ ክገብረካ። ሎሚ ኣብዚ ገቲርካ መስቀል ትገብር። ብፍላይ እዞም ጸለምቲ ናይ ኣሜሪካ ተትሪኡ ክንዲ ገለ መስቀል እዮም ኣብዚ ዝገብሩ። መስቀል ኣይገብሩን እዮም ነይሮም ቀደም። ስደት እዩ። ስደት እዩ። ስለዚ እታ ህይወት ኣብ መን እያ ዘላ? ካልኣይ ሰብ ነፍሲ ኣለዎ በሉ። እታ ነፍሲ ኸ ብምንታይ? እቲኣ ብህይወት ክርስቶስ ህያው ትኸውን በሉ። እቲኣ ግን ብቓል ሓቂ ናይ ክርስቶስ እያ ትድሕን ነፍሲ። ብርሃን ፍልጠት። ብቓል ሓቂ፣ ብብርሃን ፍልጠት ከዓ ትድሕን። ጸሓፉ። ስለዚ ነፍስኹም ክትድሕን እንተ ደኣ ኮይና፣ ሰሚዕኩም ዶ እታ? ነፍስኹም ክትድሕን ነዊሕ ፕሮሰስ የድልያ። ምኽንያቱ በሉ፣ ነፍሰይ ክትድሕን በሉ። ነፍሲ ካብ ንውለድ ኣትሒዙ ዝዓበናሉ ባህሊ ኣሎ። ዘንበብናዮ መጽሓፍ ኣሎ። ዘቐመጥናዮ ኣብ ፍልጠት ኣሎ። ገሊኡ ምስ ቃል ኣምላኽ ዝመጽእ፣ ዝጻረር። ገሊኡ ካብ ሰበኽቲ ዝሰማዕናዮ እሞ ብጌጋ ዝሰማዕናዮ ከይመርመርና ከለና። ክሶ ኢልዎ ኢልኩም፣ ቆልዓ ዝኾነ እንዲ ዝበልዕ፣ ቆልዑ ዘለኩም እስከ፣ ቆልዑ ህፃናት። ዝኾነ ዝረኸቦ ድዮም ኣብ ኣፎም ዘእትዉ? እቲ መጀመርያ ግደፍ ክትብል ዲኻ ትነብር? ዋላ ጥርሙዝ፣ ዋላ ጎማ፣ ዋላ ጨርቂ። ሕጂ ሓድሽ ክርስትያን ምስ ኮንኩ ዋላ ካብ ዝኾነ ሰባኺ ስቕ ኢሉ ዝኣቱ። ዝኾነ ሰባኺ። ደሓር ቀስ እናበልኩም ኣብዚ ተቐሚጡ ጸንሕ፣ ተቐሚጡ ምስ ጸንሐ ክፈርስ ኣሎ። ምስ ፍልጠት ኣምላኽ ካብ ባህሊ ዝመጸ፣ ካብ ሃይማኖት ዝወጸ፣ ዝመጸ ካብ ገለ። ኣነ ሕጂ ናተይ ክነግረኩም እንተ ደኣ ኮይኑ፣ ክዓቢ ከለኹ ናብ ወንጌል ምስ ተረድኣኒ፣ ደሓር ዘይበርሃለይ ስለ ዝነበረ፣ ነቲ ቃል ኣምላኽ ኩሉ ብናተይ እትርጉሞ። ሕጂ መዝሙር ኣውፂኣ ኣነ ደሓር። ብዙሕ ኣይፈልጥን እየ ነይረ፣ ኣጸቢቐ። ደሓር ራእይ ዮሃንስ 12 ናይ ማርያም መሲልኒ፣ ሓንቲ ሰበይቲ ድማ፣ ክዳን፣ ፀሓይ ተወንዚፋ፣ ወርሒ ብትሕቲ እጋራ ገለመለ፣ ማርያም መሲልኒ፣ ናይ ማርያም መዝሙር ኣውፅኤ። ከምኡ እዩ ዝመስለኩም ንገሊኹም። ናይ ማርያም ኣይኮነን፣ ራእይ ዮሃንስ 12 ናይ እስራኤል እዩ። ስደት ከም ዝገጥማ እዩ። ክንደይ፣ ክንደይ፣ ክንደይ ጌጋ ትጋገ። ኣብ ማቴዎስ ምዕራፍ 10 ንሓደ ካባኻትኩም ንእሽቶ ማይ፣ ዝሑል ማይ፣ ዘስቲ ዝብል ምስ ቅዱሳን ኣተሓሒዝካ ምስ ገለ ርኢ ተበልካዮ ከምኡ ይኮን። ክንደይ ጋዕ ገልጠም ዋላ ኣማኒ ኾንካ። ክንደይ ጋዕ ገልጠም። ሓጢኣት፣ ናይ ኣዳም ነገር፣ ዝወደቐ ባህሪ፣ እልፍ ገለ ምስ ፍልጠት ኣምላኽ ዝጻላእ፣ መዓት ገልጠምጠም ሒዛ ዘላ ነፍሲ እያ። እቲ ሓሳብ ዝብል፣ ግብሪ ስጋ ግሁድ እዩ ዝብል፣ ካብ ሓሳብ እዩ ዝነቅል። ሓሳብ ከዓ ናይ ነፍሲ ፓርት እዩ። ነፍሲ ሰለስተ ትሕዝ፣ እንታይ ትሕዝ? ኣእምሮ ትሕዝ፣ ስምዒት ትሕዝ፣ ፍቓድ ትሕዝ። ሕጂ ፍቓድኩም ክጸሪ ኣለዎ። ኣእምሮኹም ክሕጸብ ኣለዎ። ብቓል ኣምላኽ ክትጸርዩ ኣለኩም። መዓልቲ መዓልቲ ትጸርዩ። ድሓር እቲ ጸልመተ ኤርያ ናትኩም፣ ጸልማታ ነፍሲ ትጽልምት እያ። መንፈስ ትመውት እስከ በሉ። ነፍሲ ግን ትጽልምት እያ። ኣይትመውትን እያ። ትጽልምት እያ። ደንቆሮ እያ ትኸውን። ብሰሪ ድንቁርና ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም እዩ ዝብል። ስለዚ እናበርሀ፣ እናደመቐ፣ እናደመቐ ዝኸይድ ኣብ ውሽጥኹም ኣሎ። ንስኹም ነዚ ደገ ከተድምቑ ኢኹም ምድሪ ዝዓርበኩም መሻኪን። መብዛሕትኡ ሰብ ኣብ ስግኡ ዘጥፍኦ ይበዝሕ ካብ ኣብ ነፍሱ። ብፍላይ ሎሚ ዘለኹም ሰባት ንነፍስኹም በቃ ሻወር ኤቭሪ ደይ ኣሰይ። ናይ ቃል ኣምላኽ ሻወር ከኣ ዘይትገብሪ። ሻወር፣ ኣቤት ሻወር፣ ኤቭሪ ደይ ሻወር። ሻወር። Why don't you shower your soul? ኩሉ ነገርኩም ደጋዊ በዚሑኩም ኣሎ። ደጋዊ ሾው ኦፍ በዚሑኩም። You take too much time on your ብስሩሕ ርእስን ብክቡር ዝዋግኡ ክዳውንትን ዘይኮነስ፣ ኪጽረ ተሓጸብ። ብቓሉ ገይሩ እስከ በሉ። ብምሕጻብ ማይ ምስ ኣጽረያ፣ ከም ዝሓጽብ ማይ ምስ ሓጸባ፣ ክብርትን ቅድስትን ዕጣር ዘይብላን። ሕጂ ኣብቲ ውሽጥኺ ኣብዚ ዕጣር ከይህልወኪ ወረ ሎሽን ዝበሃል ኣሎ፣ ምስትራር ከዓ ዝበሃል ኣሎ ኢሎም። ዕጣር ኣብ ውሽጢ ኣሎ፣ ዕጣር ኣብ ውሽጢ ኣሎ፣ ዕጣር። ስጋን ደምን መንግስቲ ኣምላኽ ኣይወርስን። ንዘይወርስ ግዜ ተሕልፍሉ ትውዕል ኣለኺ። ምስ ኣምላኽ ከም ዝነበረ ድዩ ዝመስለኪ? ስእለይ ከርእየኪ ከመይ ጎበዝ ከም ዝነበርኩ ገለ? ትፈልጥኒ ዲኺ? ትፈልጥኒ? ከም ዝነበርኩ ኮይኑ ይመስለኪ? እወ። እዚ ስናን እዚ ትርእዮ ኣለኺ ዶ? ፈሊጠ እኳ እየ ዝገድፎ። ከምኡ እዩ ሪያሊቲ። ኣርቲፊሻል ሓሶት እዩ። ሪያሊቲ ከምዚ እዩ። ኣነ ትኽክለኛ መልእኽቲ ዝህብ እየ። እቶም ኣርቲፊሻል ዝገብሩ ሓሰውቲ እዮም። የሱስ ዕጣር ዘይብላ መርዓት እዩ ዝምርዖ። ድንግል፣ ንጽህቲ፣ ኣበር ዘይብላ፣ ጽብቕቲ፣ ቢዩቲፉል ኣስቴር እዩ ዝምርዖ። ኣስቴር፣ ኣስቴር። ድሕሪ ዋሽቲ እዩ ዝምርዖ እሱ። ትእዘዝ ከኣ። ዘይትእዘዝ ኣይምርዖን የሱስ። ዋሽቲ ኣይምርዖን የሱስ። ስለዚ እቲ ከምዚ ኮይነ፣ ከምዚ ኮይነ ክትብል ኣይትውዓል፣ ኣይትውዓል። እግዚኣብሔር ተመስገን ይኹን። ስለዚ ነፍሲ ብምንታይ ትጸሪ? ብቓል ሓቂ፣ ብብርሃን ፍልጠት እናጻዕደወት፣ እናበርሀት፣ እናደመቐት ትኸይድ። ስለዚ ናይ ሙሴ እናደመቐ ግንባሩ እናደመቐ ይጸሪ ኣሎ ማለት እዩ። ሙሴ ካብቲ ሓደ ብቓል ኣምላኽ ዝተሓጽበ ሰብ እዩ። ንሱ ቃለይ ይሰምዕ ኢሉ፣ ይእዘዝ ከኣ ኢሉ። ንስኻትኩም ግን ብትንቢት፣ ብሕልሚ፣ ብራእይ ኢኹም ተገልግሉ። ሚርያም፣ ኣሮን፣ ሙሴ ባርያይ ግን ቃሌ ነው። ቃሉ፣ ቃል፣ ቃል። ስለዚ ሙሴ ክወጽእ ከሎ ካልኣይ ግዜ እንታይ ኮይኑ? ውልዕ። የሱስ ከ ኣዝዩ ዝተወልዐ። ብግንባር የሱስ ክርስቶስ ንፍልጠት ኣምላኽ ኣብ ውሽጥኻ እናብርሀ ነፍስኻ ካብ ጸልማትሲ ብርሃን ይብራህ ዝበለ ኣምላኽ ኣብ ነፍስኻ እናብርሀ፣ እናብርሀ፣ እናደመቕካ፣ እናደመቕካ። ሕጂ ገሊኹም ከምዞም ካቶሊክ ገለ ዝገብርዎ ኣብዚ ምሽ ስእሊ ይገብሩሎም ነቶም ቅዱሳን ትበርህ። እሳ ናይ ዝተቐደሰ ሰብ ምልክት ክገብሩ ከለዋ እዮም ዝገብሩ። ሓቀይ ዶ? ብኣምላኽ ክትጥመት ከለኻ እናበርሃካ ምስ ከድካ ኣብዚ ብርሃን ኣለካ። ብርሃን ኣሎ። ብርሃንኩም ይብራህ። ሰሚዕኩም ዶ? ይድመቕ። ኣቲ ዘረባ ኣይኮነን ክርስትና። እዚትካ ምስ ተወልዐ ኢኻ ትውላዕ። ዘረባኻ ስለ ተወልዐ ኣይኮነን። እዚትካ እዩ ዝውላዕ። ጠቢብ ኣብ ርእሱ ኣዒንቲ ኣለዎ። ዊስደም። እቲ ሳልሳይ ኣብ ስጋና ዝኸውን ለውጢ እዩ። ብሓይሊ ክርስቶስ ከኣ ስጋና ይድሕን ይልወጥ። ብሓይሊ የሱስ ክርስቶስ፣ ብህይወት የሱስ ኢለኩም። ሓቀይ ዶ? ብፍልጠት የሱስ፣ ሳልሳይ ብሓይሊ የሱስ። ብህይወት የሱስ በሉ። መን ይድሕን? መን እባ ህይወት ይረክብ? መንፈስና። ብፍልጠት የሱስ ነፍስና ትበርህ። ብሓይሊ የሱስ ከኣ ስጋና ይልወጥ፣ ይድሕን። ብዙሕ ዝቕረፍ ኣሎ ኣብዚ። መጠምጠምያ፣ ቀሺ ናይ ኦርቶዶክስ መጠምጠምያ ገብር፣ ሓቁ እዩ። ካበይ ኣምጺእዎ? ካብ ብሉይ ኪዳን። መጠምጠምያ ናይ ምንታይ ምሳሌ እዩ መሲልኩም? መጠምጠምያ ከመይ ይጥምጠም ረእይዎ። ናይ ኦርቶዶክስ፣ ኣስላማይ እውን ካብ ኣይሁድ ዝወሰዶ መጠምጠምያ ገብር እዩ። መጠምጠምያ ከምዚ ረእይዎ። ሓደ፣ ክልተ፣ ሰለስተ። ገሊኦም ኣቕሽሽቲ ብዙሕ እዮም ዝገብሩ፣ ረጊድ ይገብሩ። ከምኡ እቲ ትእዛዝ ስለ ዝኾነ ሓሳብ እዩ፣ ዕርዲ እዩ። ዕርዲ ምስ ፍልጠት ኣምላኽ ዝጻላእ ዕርዲ እናፍረስና ምሽ ይብል። ከም ዕርዲ እዩ ዝዓርድ። ሓሳብ ከዓ ከምኡ እዩ። ሓሳብስ እንታይ ይብል ኣብቲ ናይ ግሪክ ቋንቋ? A house made of thoughts። ብሓሳብ ተሰርሐ ገዛ። ሰምዑ ዘለኹም? ብሓሳብ እተሰርሐ ገዛ። ገዛ ዶ ብሓሳብ ዝራሕ? ኣብ ሓሳብ እዩ ዝቕመጥ ሰይጣን። ዓለም ኣብ ሓሳብ እያ ትቕመጥ። ብምሕዳስ ሓሳብኩም ዝልውጠኩም ቃል ኣምላኽ። ኣብዚ ኢኹም ትልወጡ። ኣብዚ እናተለወጥኩም እንድሕር ኸይድኩም ኣካይዳኹም ይልወጥ፣ ኣዘራርባኹም ይልወጥ፣ ህይወትኩም ይልወጥ። ናይ ቸርች ሰባት ኮንኩም ጠጠው ኣይትብሉን ኢኹም። ኣብ ገዛኹም ከዓ ልውጣት ኮንኩም። ስለዚ ብህይወት የሱስ መን ይድሕን? መን ህይወት ይረክብ? መንፈስና። ብፍልጠት የሱስ መን ይበርህ? ነፍስና። ብሓይሊ የሱስ ስጋና። እቲኦም ቅጽበታውያን እዮም። መንፈስናን በሉ ስጋናን ቅጽበታዊ ለውጢ እዮም ዝረኽቡ። ጎይታ ናብ ውሽጥኻ ብንስሓ ተቐቢልካዮ፣ ጎይታ ካልእ ይገዝኣኒ ነይሩ፣ ብፍቓደይ ይኸይድ ነይረ፣ ንሸይጣን የገልግል ነይረ፣ ብፍቓደይ ምኻድ ይኣኽለኒ፣ ንዓኻ ዘጓሃኽዎ ይቕረ በለለይ፣ ይንስሕ ኣለኹ፣ ንሓጢኣተይ በቲ ኣብ ቀራንዮ ዝፈሰሰ ደም ሕጸበንን ኣንጽሃንን፣ ንዓ ኸኣ ኣብ ህይወተይ ግዛእ ክትብልን ኣብ ውሽጥኻ ክኣቱን ብመንፈስ ቅዱስ ሓደ እዩ። ምስ ኣተወ ለውጢ ትረክብ። ለውጢ ኣብዚትካ ንእሽተይ ለውጢ ትረክብ። ለውጢ ተሓሳስባ ቅየር። ኣብ ኣምላኽ ዝነበረካ ኣመለኻኽታ፣ ኣብ ሰበይቲ ዝነበረካ ኣመለኻኽታ፣ ኣብ ገንዘብ ዝነበረካ ኣመለኻኽታ፣ ኣብ ስጋኻ ዝነበረካ ኣመለኻኽታ፣ ኣብ ወርቂ ጨርቂ ዝነበረካ ኣመለኻኽታ ኩሉ እዩ ዝቕየር። ይገርሞ እዩ ሰብ። ሰሚዕኩም? ዝበርህ ግን ነዊሕ ፕሮግረሲቭ፣ ነዊሕ ግዜ ዝወስድ ግን ነፍስኹም እያ። ኣብ መንፈስኩም ቅጽበታዊ ህይወት ይህበኩም እግዚኣብሔር። ሰሚዕኩም ዶ? ስጋኹም ከዓ ጎይታ ምስ መጸ ብቅጽበት እዩ ዝልወጥ። At a twinkle of an eye ስጋኹም ልውጥ ይብል ናብ ጎይታ ምስ መጸ። ዘይመውት ይኸውን። ኢንስታንት እዩ። ፕሮግረሲቭ ግን ነፍሲ እያ። ስለዚ ብዙሕ ስራሕ ዘሎ ኣበይ? ንሓደድኩም ተመዓዓዱ ብጸጽባሕ ዝብል ገለ ዕብራውያን ምዕራፍ 3 14 12። ስለምንታይ? ኩሉ ሳዕ ክትመዓድ ኣለካ። ስለዚ ኣኼባኹም ትሓድጉ እንድሕር ኮይንኩም፣ ካብ ቃል ኣምላኽ እናረሓቅኩም ትኸዱ ተኾይንኩም፣ ቀስ ብቐስ ድሪፍት ትገብሩ፣ ትወፁ። ቃል ኣምላኽ ዘይተንብቡ ኣለኹም ገሊኹም። ቸርች ትወፁ ገለ ናይ ምንባብ ሓይልኹም ሰይጣን ዝወሰዶ ጎይታ ኣተቐቢለ ትብሉ፣ መዝሙር ክትዝምሩ ንፉዓት ገለ መለ ኣብ ቃል በፂሕኩም ቃሉ ከተንብቡ ከለኹም ትኽዝበፀኩም ኣብዚ መሊእኩም ኢኹም። እግዚኣብሔር ተመስገን ይኹን። ሸውሃት ናይ ቃሉ እናበዝሓልካ እዩ ዝኸይድ። ኣብ ኣእምሮኻ ብርሃን እናወሰኻ ክኸይድ ከሎ ንቃሉ ሓለፋ ኩሉ ኢኻ ተፍቅሮ። ሓለፋ ኩሉ ተፍቅሮ። ሓለፋ ወርቅን ብሩርን ኢኻ ተፍቅሮ። ሎሚ ግን ግዜኹም ኣብ ስጋ ተጥፍእዎ ይበዝሕ። ናይ ጸሎት ህይወት የለ፣ ናይ ምንባብ የለ። ኣንብብ ከተብል ከለኻ ኸዓ ሸውሃትካ ዘየለ። ከምኡ ሕማም ዘለኩም ኣብዚ መሊእኩም ኢኹም። ኣብ ነፍስኹም ሲ ብዙሕ ኣይሰራሕኩምን። ኣብ ስጋኹም ከ ክትቁነኑ 3 ሰዓት። ግልብጭ ክንደይ ሰዓት ትወስድ? ንገርኒ እስከ። ግልብጭ ዝበሃል ኣሎ። ክንደይ ሰዓት እዩ ትወስድ? ሰለስተ። ነፍሲ መዓት ገልጠምጠም ከም ሓደ ውሕጅ። ውሕጅ ሲ፣ ውሕጅ ክብገስ ከሎ ደሓን እዩ ዝብገስ። ደሓር ግን ኣብ መንገዱ መዓት ገለመለ። ነፍሲ ኸዓ ከምኡ እያ። ካብ ትውለድ ኣትሒዛ መዓት ገልጠምጠም ዝረኣየቶ ድዩ ብቴሌቪዥን ድዩ? ሕጂ እሞ ኸዓ ቁልጡፍ እዩ። ብቴሌቪዥን፣ ብኢንተርነት ገለመለ ስዊፍት ራሽ። ሎሚ ብቃል ኣምላኽ ተዘይዓሪኻ ህይወትካ መንእሰይ ጠፊኡ እዩ። ቅጽበታዊ መነመን እዮም? እወ፣ ቅጽበታዊ። ጎይታ ክትቅበልን እታ ህይወትካ ሲ ህያው ክትከውን ሓንቲ። እቲ ብኣይ ዝኣምን ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ እብለኩም ኣለኹ። 5:24። ህያው። ህያው ትኸውን። ነፍስኻ ግን ዘመናት እያ ትወስድ። ግዜ የድልያ። ሕጂ ነፍሲ ሓደገኛ እያ። እንታይ እያ እቲ ሓደገኛነታ ናይ ነፍሲ ክዛረብ እሞ ክውድእ? ስምዑኒ። እግዚኣብሔር ንኣዳምን ሄዋንን ክፈጥሮም ከሎ፣ እግዚኣብሔር ንሰብ ክሰርሖ ከሎ መንፈስ፣ ነፍሲ፣ ስጋ ገይሩ ፈጢርዎ። ሕጂ ኣምላኽ መንፈስ እንድዩ፣ ምስ ኣዳም ክራኸብ ከሎ ምስ መንፈስ እዩ ዝራኸብ ነይሩ። ሕጂ መንፈስ ክትመርሕ እዩ ፈጢርዎ። ቅድም መንፈስ በሉ። ድሓር ከም ሪሞርኪዮ ነፍሲ ክትስዕብ፣ ብድሕሪኡ ውፅኢት ናይ መንፈስን ናይ ነፍስን ኣብ ስጋ ክረአ ክግለጽ ፈጢሩ። ሸይጣን ነታ መንፈስ ሓጢኣት ብምግባር ካብዚኣ ምስ ትበልዑ ክትሞቱ ኢኹም ምሽ ኢሎ፣ ምስ ሞተት ህይወት ምስ ኣምላኽ ዝነበሮ ትኸውን ትቋረጽ እዩ። ሽዑ ነፍሲ ትጽልምት ተሓቢላ ሄዋን። ሕጂ ጸልመተ ኣእምሮ ምስ ኮነ መን ክትመርሕ ጀሚራ? ነፍሲ። ስምዑ፣ ሄዋን ክትበልዕ ኮላሲ ንምብላዓ ጥዕምቲ እያ ትብል እታ ጥቕሲ። ስምዒት ዶ ቅድም ሓቀይ? ስለዚ ናብ ጎይታ ቅድሚ ምምጻእካ ስምዒት እዩ ቀዳማይ። ብስምዒት ጓል ተመኒኻ ትምንዝር፣ ብስምዒት ንሳ ከም ገለ ትገብር፣ ብስምዒት እዩ ዝነብር ሰብ። I feel it ክብል እዩ ዝውዕል። ብስምዒት ክንምራሕ ኣይደልን እዩ ጎይታ። ብኣእምሮ ክንምራሕ እዩ ዝደሊ። ኣእምሮና ድማ ብመንፈስ ክትምራሕ እዩ ዝደሊ። ብምሕዳስ ሓሳብኩም ለውጡ ኣይብልን እዩ፣ ተለወጡ እዩ ዝብል። ግራመር ትፈልጡ እንተ ደኣ ኾንኩም፣ ተለወጡ ማለት ለዋጥ ኣሎ። ኣድራጊ፣ ተደራጊ፣ ተደራራጊ። ኣብ ግራመር ተለወጡ ማለት ዝልውጠኩም ኣሎ ካልእ ማለት እዩ። ስለዚ ነፍሲ ብመንፈስ እያ ትልወጥ። ነፍስሲ ብመንፈስ እያ፣ ቃል ኣምላኽ ምስ ሃብካያ፣ እቲ ቃል ኣብ ውሽጥኻ ምስ ኣተወ፣ ብህይወት ክትምራሕ እዩ ጎይታ ዝደሊ። ህይወት ብመንፈስ ተልያትኩም፣ ብመንፈስ ተመላለሱ፣ ብመንፈስ ከኣ ተመርሑ። ሊስን፣ ብነፍሲ ክትምራሕ ኣይደልን እዩ። ብነፍሲ ክትምራሕ ዝደሊ ሸይጣን እዩ። ነፍሲ ክትመርሕ እግዚኣብሔር ኣይፈቅድን እዩ። ብቓል ኣምላኽ፣ ብመንፈስ ኣምላኽ ክንምራሕ እዩ ጎይታ ዝደሊ። እቶም ብመንፈስ ዝምርሑ ንሳቶም እዮም ውሉድ ኣምላኽ። ዋላ በሊሕ ኣይትኸውንን፣ ዋላ ሻርፕ ኣይትኸውንን፣ ዋላ ናይ ኣልበርት ኣንስታይን ፊዚሲስት ኣይትኸውንን። Who cares? ብመንፈስ። ስለዚ ብመንፈስ ክትምርሑ ሲ ንነፍስኹም እንታይ? ብቓል ኣምላኽ ለውጥዋ። መን እዩ ዝልውጠኩም? ሓደ ለዋጢ ኣሎ፣ ኤጀንት። He is the Holy Spirit and His Word። ቃሉን መንፈሱን እዮም ዝልውጡ። The Holy Spirit and His Word changes us። ምስ እግዚኣብሔር ግዜ ውሰድ። ስለዚ ጸሎት ምስ መንፈስ ቅዱስ ክትራኸብ ይገብረካ። ምንባብ ቃል ኣምላኽ ከዓ ምስ ቃሉ ክትፋለጥ ይገብረካ። ሳይኮሎጂስት ኣይኮንን ኣነ፣ ፖዚቲቭ ቲንከር ኣይኮንኩን ኣነ። ዴል ካርኔጅ ዝበሃል ኣንቢበ ኣለኹ። Positive thinking, how to influence people, how to win friends። እዚታት ኩሉ ኣንቢበ እየ። ፖዚቲቭ ቲንከር እዩ። ጸጽቡቕ ሕሰብ፣ ጸጽቡቕ ተዛረብ ክብል ዝውዕል ፖዚቲቭ ቲንከር። ብምንታይ ሞይቱ መሲሉካ ስብሓት? ትፈልጦ ዲኻ? ተሓኒቑ እዩ ሞይቱ። ፖዚቲቭ እናመሃረ፣ ፖዚቲቭ እናዛረበ ብምንታይ ሞይቱ? ፊኒሽ። ቃል ኣምላኽ ግን ኣይሕንቐካን። ዋላ 10 ግዜ ጽቡቕ ኣይትዛረብን፣ I don't care። ዓሊሞምኻ እዮም ከምኡ ክትዛረብ። ዓሊሞምኻ። ሸይ። ቃል ኣምላኽ ይልውጥ። ጠጥዕሙ ስለ ተዛረብካ መንፈሳዊ ቆጽረካ ኣነ? መንፈሳዊ ቆጽረካ ኣነ? ኖ። መን ይልውጥ? ቃል ኣምላኽን መንፈስ ቅዱስ። ምስ ቃል ዘለኪ ግዜ ንሱ እዩ ዝልውጠኪ። ኣብ ቸርች መዝሙር ምዝማርኪ ኣይኮነ። መዝሙር ምዝማርኪ ኣይኮነ፣ መዝሙር ምዝማርካ ኣይኮነ፣ ፒያኖ ምውቃዕካ ኣይኮነ። ሰባኻይ ኣብዚ ምዃነይ ምዃን ኣይኮነ። ምስ ጎይታ ነቲ ቃል ክእዘዝ ንሱ እዩ ኣማኒ ዝገብረኒ። ዘይንነብረሉ ዝሰበኽናሉ ግዜ ነይሩ። ዘይነብረሉ ሰብ ይሰብኽ። ስምዑ፣ ሓደ ነገር ክነግረኩም፣ ጌጋ ትገብርዎ ፔንቴኮስታልስ። ጸጋ ሃበና ክትብሉ ኢኹም ትውዕሉ ኩልኻትኩም። መብዛሕትኹም፣ ኩልኹም ይደግፈና፣ ኩልኻትኩም። ገለ ብፍላይ ብርትዕ እንተ ኢሉ ትእዛዝ ገለ፣ ጎይታ ጸጋ ኣብዝሓልና፣ ጸጋ ሃበና ትብሉ። ንጊደዎን እንታይ ኢልዎ እቲ ዝረኸቦ መልኣኽ? ኣታ ሓያል ጅግና ኢልዎ። በዛ ዘላትካ ዓቕሚ ኪድ። ፊኒሽ። በታ ዘላትካ እዝዝኩ። ክትእዘዝ ደኣ ድለ እምበር ወስኸኒ ትብል። ክትገብሮ ፈትን። ምስ ገበርካዮ እንተወሓደካ ክህበካ እዩ። ሕጂ ስብሓት ንስብሓት ንዓ ኣብዚ ንዓ መሰለ ክገብረካ እዩ። ናብ ጎይታ ምስ መጻኹም ጎይታ ንስኻትኩም ክትነብሩ ኣይደልን እዩ። ክደግማ ዶ? ናብ ጎይታ ምስ መጻኹም ንስኻትኩም ክትነብሩ ኣይደልን እዩ። የሱስ በሉ ሕጂ። ኣብ ቀዳማይ ቆሮንጦስ ምዕራፍ 15 ካብ 45 ክሳዕ 47። እቲ ቀዳማይ ሰብ ኣዳም ህያው ነፍሲ ኾነ። እቲ ዳሕረዋይ ኣዳም ግን፣ ንሱ ድማ የሱስ ክርስቶስ፣ ኣብ መስቀል ዳሕረዋይ ኣዳም ህያው መንፈስ ዝገብር ኮነ። ንሱ ድማ ካልኣይ ሰብ ይበሃል። ኣምላኽ ክልተ ሰብ ይፈልጥ። እቲ ቀዳማይ ሰብ ኣዳም ይበሃል። እቲ ካልኣይ ሰብ ግን የሱስ ክርስቶስ እዩ። ኣምላኽን ሰብን እዩ፣ ግና ብሰብ ክንጠቅስ ከለና ካልኣይ ሰብ ሰሚዕኩም ዶ? ድሕሪ ትንሳኤ ዘሎ ንሱ እዩ። ድሕሪ ትንሳኤ ዘሎ እዩ ካልኣይ ሰብ ዝበሃል። ቅድሚ ትንሳኤ ዘሎ ኣይኮነ። መብዛሕትኦም ሰባት እንታይ ክብሉ ሰሚዖም ኣለኹ? ቀዳማይ ኣዳም፣ ኣዳም እቲ ቀዳማይ ሰብ፣ የሱስ ከዓ ካልኣይ ኣዳም ክብሉ ሰሚዐ ኣለኹ። ከምኡ ዝበልኩም ሰባት ኣለኹም ኣብዚ። ርግጸኛ እየ። የሱስ ካልኣይ ኣዳም ኣይኮነ። You are making a mistake. የሱስ ካልኣይ ኣዳም ኣይኮነ። እንታይ ደኣ? እንታይ ክብል ሰሚዕኩም ንብዚ? እንታይ ክብል ሰሚዕኩም ንብዚ? ዳሕረዋይ ኣዳም፣ the last ኣዳም። ኣዳም ኣብ መስቀል እዩ ተወዲኡ። ስለዚ ብኣዳም ዝነበረካ ናብራን ህይወትን ዝመጻኻሉ ጉዕዞን ኣይደልዩን እዩ እግዚኣብሔር። He doesn't want to know you. ንስኻን መንነትካን ኣዳምካን ክፈልጠካ ኣይደልን። ክርስቶስ ኣባኻ ኮይኑ ክነብር እዩ ዝደሊ ኣምላኽ። ሕጂ እንታይ ንገብር? ጎይታ ምስ መጻና ሕጂ ከነመሓይሽ ንደሊ፣ ምምሕያሽ ኢና ንደሊ። ስምዓ፣ ናይ ኩላህና ሽግር ክንመሓይሽ፣ ኣፍና ከነመሓይሽ፣ እዝንና ከነመሓይሽ፣ እግርና ከነመሓይሽ፣ ኢድና ከነመሓይሽ፣ ትንፋስና መሊቑና። ድሓር ኣብ መስትያት ተረኣንኻ ዓይንና ከነመሓይሽ፣ ትንፋስና ንመለቑ ሽዑ። ሕጂ ብስብሓት ክምስለልኩም። ስብሓት ጎይታ ከም ተቐበለ ንፍለጦ፣ ሕራይ ዶ? ሕጂ ዘሸግሮ ነገራት ኣሎ። ንኣብነት ኣብ ዓለም እንተ ደኣ ነይሩ፣ ምንዝርና እንተ ደኣ ነይርዎ፣ ኣብ ምድሪ ዘላ ኣካላትኩም ቅተሉ፣ ምንዝር፣ ርኽሰት ገለ ዝብል ኣሎ። ንሶም ክቐትሎም ናይ ግዲ እዩ። ዝቐትሎም ግን፣ ስምዑ ዶ? ሰምዑ ዶ ኣለኹም? ኣብ ጎይታ ብምውካል እዩ ዝቐትሎም እምበር ብምጽዓር ኣይኮነን። ኣብቲ ክርስቶስ ዝገበሮ ፍጹም ግብሪ ብምእማን እዩ ዝቐትሎም እምበር፣ ብእምነት እዩ ዝቐትሎም እምበር፣ ብመንፈስ ቅዱስ እዩ ዝቐትሎም እምበር፣ ባዕሉ ብምግዳል ኣይኮነን ዝቐትሎም። ሰሚዕኩም ዶ? ሕራይ። ኣብ ጎይታ ተወኪሉ፣ ኣብ መስቀል ክርስቶስ እናጠመተ፣ በቲ እተወደአ ነገር፣ ሰብ ዕድኡ ስለ ዘይኮነ፣ ነቲ ናይ ቀደም ናብራ በዓል ዕድኡ ስለ ዘይኮነ፣ ናብ ክርስቶስ እናጠመተ እዩ ዝልወጥ፣ ብእምነት እዩ ዝልወጥ። እምነት ክምህረኩም እየ ዝበልኩኹም ከኣ ብኡ። ሕጂ ስለዚ እዚ ፍልጠት እዚ ስለ ዘይብሉ ግና ነፍሱ ከመሓይሽ ከይተረድኦ ናብ ምንታይ ኣቱ? እቶም ሽግራቱ ይፈቕዶም እሞ በዚ ክልወጥ የድልየኒ። ፍሩይ ፍሩይ ዝፈልጦ፣ ዘይፍሩይ ከኣ ኣሎ። ውሽጣዊ ኣሎ፣ ደጋዊ ኣሎ። ሰብ ዝፈልጦ ኣሎ፣ ሰብ ዘይፈልጦ ኣሎ። ሕጂ ከመሓይሽ ነፍሱ ክዕሪ ክዕሪ ትንፋሱ መሎ። እዝነይ እኳ ዳርጋ ለንቅነ ደሓን ኣላ። ድሓር ኢሉ ምስ በፀ፣ ሕጂ ብምዕራይ ትንፋሱ መሎ። ኣምላኽ ከተዕሪ ኣይጽበየካን። ካብ ሕግስ በሉ፣ ብሕጊ ሞትኩ፣ ምስ ክርስቶስ ከኣ ተሰቐልኩ። ደጊም ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ዝነብር ዘሎ። እዚ ሕጂ ዘለኽዎ ድማ ብእምነት በቲ ዘፍቀረኒ። ስለዚ ብእምነት ኢኻ ትነብር፣ እቲ ዝቕጽል ናብራ። ጎይታ ምስ ተቐበልካ ክርስቶስ ኣሎ ምሳኻ፣ ደሓር እትነብሮ ኩሉ ብእምነት እዩ። እዚ ሕጂ ዘለኽዎ ድማ ብእምነት በቲ ዘፍቀረኒ፣ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ኣነ ጸጋ ኣምላኽ ኣይንዕቕን ኢሉ። ሕጂ ዋላ 50 ዓመት ምስ ገበርኩም ኣይገድፈኩምን እዚ ምዕራይ። እዚ ናይ ምዕራይ መንፈስ ኣሸጋሪ፣ ኣሸጋሪ፣ ኣሸጋሪ። ንብፁዕ ኣምላኽ ሕተቱ። ብፁዕ ኣምላኽ ነፍሱ ከዕርሲ ትንፋስ እዩ መሊቑ፣ ትንፋስ። ክርስቶስ ኣብ ውሽጥኹም ክሳዕ ትረኽብዎ፣ ከም ሰብ ቆሮንጦስ ክትስገሩ ክትነብሩ ኢኹም። ሰብ ቆሮንጦስ፣ ኣብየት! ክርስቶስ ኣባኹም ከም ዘሎ ዶ ኣይትፈልጡን ኢኹም? ሕጂ ሰብ ቆሮንጦስ ንስኹም እንዲኹም? ኣቱም ኣብ ሓበሻ ህዝቢ፣ ክርስቶስ ኣባኺ ከም ዘሎ ኣይትፈልጥን ዲኺ? ካብኡ ተረፈ ኢልዎም፣ መኸታ ዘይተጽንዑ ኢኹም፣ ዲስኳሊፋይድ ኢኹም፣ ኣንኢምፖርታንት ኢኹም፣ ካብ ዓለማውያን ኣይትሕሹን ኢኹም። ክትሽገሩ ክትነብሩ ኢኹም፣ ቀረብኩ ተረፍኩ ክትብሉ ክትውዕሉ ኢኹም። እዚ ኸዓ ነዊሕ ግዜ ክወስደልኩም እዩ። ንዓይ ሕተቱኒ። ሕጂ ክሕክም እዛ ነፍሱ፣ በቃ፣ ሕጂ እንታይ ብመንፈስ ተንሪኦ ንስብሓት፣ ኣብ መንፈስ ተለጋገበ ጨርቂ እዩ መሊኡ። እዚኣ ከዐሪ፣ በዚኣ ተኣርጎ ዶ? ሓድሽ ወይኒ ኣብ ሓድሽ ሓርቢ። ጎይታ ይባርካ። ስምዑ፣ ብእምነት ምንባር ተለማመዱ። ካብ ርእስኹም ካውፁ። ጎይታ እዩ ኩሉ ሳዕ ትምክሕቲ። ንጳውሎስ ትምክሕቱ ጳውሎስ፣ ንጴጥሮስ፣ ንጳውሎስ ትምክሕቱ፣ ንኹሎም ናይ እግዚኣብሔር ሰባት ትምክሕቶም የሱስ ጥራሕ። የሱስ የለን፣ ኩሉ የለን። የሱስ ኣሎ፣ ኩሉ ኣሎ። ምኻእ ስኢንኩሞ፣ ሕጂ እውን ናብኡ ጠምቱ። ተመን ተነኸሰኩም፣ ሕጂ እውን ናብኡ ጠምቱ። ሓጢኣት ተነኸሰኩም፣ ሕጂ እውን ናብኡ ጠምቱ። ኣታ ክእለተይ በሉ። ኣብ መስቀል ሸውዓተ ኣሎ። ኣብ መስቀል ክርኢ ከለኹ ሸውዓተ እየ ዝርኢ በሉ። ጸሓፉ። ኣብ መስቀል ሸውዓተ ነገር እጥምት በሉ። ካብ ሮሜ 5ይ ምዕራፍ፣ ምዕራፍ 1 ክሳዕ 5። ካብ ሮሜ ምዕራፍ 1 ስጋዕ 5 ሸውዓተ ነገር ኣብ መስቀል እጥምት። ንስኹም ዘስሓትኹም ትምህርቲ ክነግረኩም። ፍቕሪ ኢኹም ትፈልጡ ኩልኻትኩም። ፍቅር ብቻ አይደለም በመስቀል ላይ። ብጣዕሚ ትጋገዩ ኢኹም። ብጣዕሚ ጌጋኹም ክነግረኩም። ኣብ መስቀል ፍቕሪ ይኮንካን ትርኢ፣ ጥራይ ይኮንካን ትርኢ። ሰሚዕኩም ዶ? ሸውዓተ ነገር ኢኻ ትርኢ። ናምበር 1፣ ኣብ መስቀል ቁጥዓ ኣምላኽ ርኢ። ቀዳመይቲ። ሮሜ ምዕራፍ 1። ሮሜ ምዕራፍ 1 ወ፣ ደሓን። ምዕራፍ 1 18 እንተጽሒፍኩምላ ተኣኽለኩም እዩ። ኣብ መስቀል ክትርእይዎ ዘለኩም ቁጥዓ ኣምላኽ። ቁጥዓ ኣምላኽ ከይረኣኹም ፍቕሪ ኣምላኽ ትርእዩ ህዝቢ መሊእኩም ኢኹም፣ ብእኹም ትስሕቱ። ኣብ መስቀል ግን ኣነ ቁጥዓ ኣምላኽ እየ ዝርኢ ቅድም። ካልኣይ፣ ኣብ መስቀል ዓቕልን ትዕግስትን ኣምላኽ ርኢ። ሮሜ ምዕራፍ 2። ሳልሳይ፣ ኣብ መስቀል ጽድቂ ኣምላኽ ርኢ። ራብዓይ፣ ኣብ መስቀል ፍርዲ ኣምላኽ ርኢ። ሓምሻይ ድየ? ኣራይ፣ ኣብ መስቀል ፍቕሪ ኣምላኽ ርኢ። ሻድሻይ፣ ኣብ መስቀል ምሕረት ኣምላኽ ርኢ። ሻውዓይ፣ ኣብ መስቀል ጸጋ ኣምላኽን ምቕጻል ጸጋ ኣምላኽን ርኢ። ጸጋ ጥራይ ኣይኮንካን ትርኢ። ጸጋ ኣምላኽን ምቕጻል ጸጋ ኣምላኽን፣ ኮንቲኒዩስ ጸጋ ኣምላኽ መወዳእታ ይብሉ። ቀጻሊ። ብጸጋ ኢኻ ትነብር ድሓር። መብዛሕትኦም እንታይ ምሂሮኹም መሲልኩም? ኣፍቂሩኒ ክትብሉ ኢኹም ትውዕሉ። ዛትስ ዋይ ብፍርዲ ቁጥዓ ኣምላኽ ገለ ስለ ዘይረኣኹም ኣብ ሓጢኣት ዘለኩም ኣመለኻኽታ ውዱቕ ዝኸውን። መብዛሕትኹም ኣብ ሓጢኣት ዘለኩም ኣመለኻኽታ ውዱቕ። ፎር ግራንትድ ኢኹም ሓጢኣት ትገብሩ። ሓጢኣት ንዓኹም ዋላ ሓንቲ ኣይኮነን። መብዛሕትኹም ንስኹም ፔንቴኮስታል ትበሃሉ ስለ ሓጢኣት ያላችሁ አረዳድ በጣም ሰነፍ ነው፣ ሰነፍ፣ ሰነፍ። ኃጢአት ነው ኢየሱስ በመስቀል ላይ የእግዚአብሔር ቁጣ እንዲወርደው ያደረገ፣ ሌላ አይደለም። ቁጥዓ ኣምላኽ ኣብቶም ደቂ ዘይምእዛዝ ይወርድ ይብለካ ኣለኹ። ፊኒሽ። ሮሜ ምዕራፍ 1። ሮሜ ምዕራፍ 2፣ ሮሜ ምዕራፍ 3፣ ሮሜ ምዕራፍ 4፣ ሮሜ። ፍቕሪ ኣምላኽ ኣብ ምዕራፍ 5 ኢኻ ትረኽቦ። ፍቕሪ ኣምላኽ ኣብ ልብና ስለ ዝፈሰሰ፣ ንስኻትኩም ብፍቕሪ ኢኹም ትጅምሩ። ሰሚዕኩም ዶ ብሩኻት? ጌጋኹም ኣበይ እዩ ዘሎ? ኣብኡ እዩ ዘሎ። ኣብ መስቀልሲ ርኢ እንተቢልዮ ንክርስቶስ፣ ቁጥዓ ኣምላኽ እየ ዝርኢ። ዘይኮነ፧ እቲ ቁጥዓ ኸዓ ካበይና፣ ስምዑ፣ እቲ ቁጥዓ ካበይ ናበይ መሲልኩም? ካብ ርእሱ፣ ስምዑ ንኹልኻትኩም፣ ተጠንቂቅኩም ስምዑኒ። ካብ ርእሱ ስጋዕ እግሩ እዩ። የሱስ በሉ፣ ኣብ መስቀል ክሪኦ ከለኹ፣ ካብ ርእሱ ክሳዕ እግሩ ወላ ሓንቲ ጥዑይ የብሉን። He's cursed፣ ተረግመ፣ ብሓጢኣት ተወቕዐ እዩ። ሕጂ ስለምንታይ ካብ ርእሱ ጀሚሩ? ብሓሳብካ እንዲኻ ንእግዚኣብሔር በዲልካ። ስለዚ እሾኽ ትትነግ። ብሓሳብኪ እኮ ኢኺ በዲልኪ። ብሓሳብካ። ሓሳብካ እኮ እዩ ቀዲሙ። ኣካይዳኻ ዝቐየረ እኮ፣ ኣካይዳኻ እኮ እዩ በዲልዎ ንኣምላኽ። ሓሳብ። ስለዚ ኣክንዲ ዘውዲ እንታይ? እሾኽ። እቲ እሾኽ ከምዚ ኖርማል እሾኽ ድዩ? ወይ ዛዕዛዕ ዘብል እሾኽ? ዛዕዛዕ ዘብል እሾኽ። ኦኬ። ካብ ርእሲ። ኢሳያስ ምዕራፍ 1 በሉ። ካብ 6ን 7ን ከባቢ ወላ ሓንቲ ጥዑይ የብሉ። Everything is stricken። ውቑዕ እዩ፣ ተሃርመ እዩ። Why? Because ብሓሳብካ፣ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ፣ ከንቱ ሓሳብ፣ ከንቱ ሓሳብ፣ ከንቱ ናብራ ንነብር ነይሩ፣ ከንቱ ተግባር ክንገብር ንውዕል ነይሩ። እታ ጓል ትምንዝር፣ ትወዲ ዝሙት፣ ገለ መለ ይገብር፣ ድላያ ትገብር፣ ድላዩ ይገብር፣ ይሰርቕ፣ ይሕሱ፣ ይዕምፅ። ስለዚ ኢድካ ሓሲኻ ኣሎ ዶ? ሰሪቕካ ኣሎ ዶ? ወይ ጸፊዕካ ኣሎ ዶ ሰብ? ክሽንከር ኣሎ። እንታይ እዩ ፍርዱ? እንታይ እዩ ፍርዱ ኢደይ? ንገረኒ። ኢደይ እንታይ እዩ ፍርዱ ብለካ ኣለኹ ኣብ መስቀል። Finish. It must be punished. ቅጻዕ። ንስኹም ግን ኣይተቋጽርዎን ኢኹም። ኣየቋጸርናዮን ኢሉ ኢሳያስ 53። ኣየቋጸርክ። ምኽንያቱ ንስኻትኩም ኣደሓሕናኹም ኣቀባብላ ጎይታ ንዓኹምሲ በቃ ይፍቅረካ እዩ፣ ይሕልወካ እዩ ገለ እናበልኩም ንሓጢኣት ዋዛ ዝሃብኩም ህዝቢ ኢኹም። ካባይ ጀሚርካ። ስለዚ ቤተ ክርስቲያን እቲ ናይ ቅድስና ህይወታ ፑር ክኸውን ዝገበሮ እቲ ኣብቶም ኣገልገልቲ ዘለዎ መለኻኽታ ብዛዕባ መስቀል እዩ። ካበይ ናበይ ሕሙም? እስከ ኢሳያስ ኣንብበለይ። ኢሳያስ ምዕራፍ 1 ካብ 4 ጀምራ፣ ካብ 4። ህዝበይ፣ ስምዑ እንዶ፣ እንታይ ኢልኩም መሲልኩም ንዓይ ንዓኹምን? ነቶም ኣብ ኢሳያስ ክዛረቦም ከሎ ኢሳያስ እንታይ ኢሉ? ብዕራይ ንዋንኡ፣ ኣድጊ ኸኣ ንመብልዕ ማል ጎይቱ ይፈልጥ፣ ህዝበይ ግና ሓንቲ ይፈልጥን። ስለዚ ትሕቲ ኣድጊ ኢኻ፣ ትሕቲ ብዕራይ ኢኻ። ፊኒሽ። ሰሚዕካ ዶ? ትሕቲ ብዕራይ ኢኻ፣ ትሕቲ ኣድጊ ኢኻ። እየ ሰምዕ እንተኾንካ። ጀርመን እንታይ ከም ዝብለካ ኣይግድሸንን። I don't care። ብዛዕባ ርእስኻ እንታይ ትብል ኣይግድሸንን። ቃል ኣምላኽ እንታይ ይመዝነኒ ንዓይ? ካብ ብዕራይ ትውሕድ ንስኻ፣ ካብ ኣድጊ ትትሕት ንስኻ። ህዝበይ ግና እንታይ ኢሉ ሽዑ? ህዝበይ ግና እንታይ? ሓንቲ እኳ ኣይፈልጥን ኢሉ። ህዝበይ ድዩ ዝብል ዘሎ? እሞ መን እዩ ህዝቢ ኣምላኽ? ካባኻ ጀምር። ፊኒሽ። ካባይ ጀምር። ንቐጽል ሽዑ። ቀጽል 2። ኖ፣ ኖ። ቀጽል ስቕ ኢልካ ኣንብብ፣ ኣንብብ። ሓጥእ ዓሌት። ሓጥእ ዓሌት፣ ንሳ እየ ደልየ። ሓጥእ ዓሌት። ስለምንታይ የሱስ ከም ዝውቃዕ ክነግረካ። ሓጥእ ዓሌት። በደል ተጻዕነ ህዝቢ። በደል ተጻዕነ ህዝቢ። እሞ ኣብ ነፍሱ ጸዓኖ ድዩ ዝብል ኣብ ኢሳያስ 53? ነቲ ኩሉ ኣበሳና ኣብ ነፍሱ ጸዓኖ ድዩ ዝብል? ኣታ ትሰምዕ ዘለኻ። በደል ተጻዕነ ህዝቢ እስከ በል። ንስኻ ግን ኢሳያስ 53 ኢኻ ትኸይድ። ኣበይ ተጻዕነ በደል ሓጢኣት እዩ ናብ ዝባኑ ተጻዒኑ? ኣባኻ፣ ኣባኺ። በደልካ ተጻዕነ ግን ናብኡ ወሪዱ። Listen carefully። በደል ተጻዕነ ህዝቢ። ሓጥእ ዓሌት። ዘርኢ ገበርቲ እከይ። ዘርኢ ገበርቲ እከይ። ጥፉኣት ውሉድ ወይለኦም። ጥፉኣት ውሉድ ወይለኦም። ንእግዚኣብሔር ሓዲጎም፣ ነቲ ናይ እስራኤል ቅዱስ ንዒቖም፣ ንድሕሪት ኣቢሎም ተመልሱ። ምዕላው እናወሰኽኩም ካብ እትኸዱስ፣ ንምንታይ ደኣ እትውቅዑ? እወ፣ ሓጢኣትሲ መወዳእታ ይብሉ። ዳዊትሲ፣ ዳዊት መዓስ እዩ መንፈሳዊ ኮይኑ መሲልኩም? ካብ ንእስነቱ ናይ ኣምላኽ ሰብ እዩ ነይሩ። ድቢ ዝቐተለ፣ ኣንበሳ ዝቐተለ፣ ምስ እግዚኣብሔር ዝነብር ዝነበረ፣ ጎልያድ ዝቐተለ፣ እግዚኣብሔር ምስኡ ዝኾነ፣ ሳሙኤል ዘይቲ ምስ ኣፍሰሰሉ መንፈስ ቅዱስ ኣብ ልዕሊኡ ዝኾነ፣ እዚ ኩሉ መንፈሳዊ ክነሱ ግን መንፈሳዊ ኣይኮነን። መንፈሳዊ ዝኾነ ናብ ባትሴባ ምስ ኣተወ እዩ። ናብ ባትሴባ ክኣቱ ከሎ ዝገበሮ ሓጢኣት ክነግረኩም። ቅድም ተመኒዋ፣ ተመኒዋ እስከ በሉ። ሰበይቲ ስኢኑ ድዩ? ስኢኑ ድዩ? እኳ ደኣ ብሉይ ኪዳን ዘመን ከባቢ 90 ድየን ዋላ ገለ ዝነበሮ። ስማዕ፣ ነታ ሰይቲ ሰብኣይ ግን ተመኒዋ። ትምኒት እስከ በሉ። መንቀሊ ኩሉ ሓጢኣት ትምኒት ይበሉ። ድሓር ኣምፁለይ ኢሉ ኣብ ኢዱ እዩ ስልጣን ዘሎ፣ ኣምፂዋ። ኣርኪስዋ። ጠኒሳ። ጠኒሰ ምስ በለቶ ክሓብኦ ክንደይ ዘይፈተነ። ሰብኣይ ካብ ርሑቕ ኣምፂኡ ንሱ ከም ዝገበሮ መታን ክገብር ኣስትዩ ኣስትዩ ገዛ ክወስዶ። ታክቲክ። ከም ሰብ ክፉእ ዋላ ሓደ የለን። ዳዊት ተድንቕ እንተኾንካ ከማኻ ዓሻ ሰብ የለን። He is useless። ከምዚ ዝኸፍእ ሰብ ኣሎ? ዓመፀኛ፣ ክሪሚናል። ክልተ ግዜ ከኣ ኣስኪርዎ። እንታይ ኢልዎ መሲልኩም? ታቦት እግዚኣብሔርን ህዝቢ ኣምላኽን። ታቦት እግዚኣብሔር ኣብ ዘይብሉ ትሓጥእ። መንፈስ ቅዱስ ተሓዲጉኪ፣ ጸጋ ኣምላኽ ተሓዲጉካ፣ እንስሳ ትኸውን። ታቦት እግዚኣብሔር ኣብ ዘለዎ ተረኸብ ኩሉ ሳዕ። ዳዊት ክዛነ ክብል፣ ኣስተውዕሊ፣ ናብ ካልእ ኣይተድህቢ። ዳዊት ህዝቢ እግዚኣብሔርን ታቦት ኣምላኽን ኣብ ርሑቕ ከሎ እግዚኣብሔር ሓዲግዎ። ተሓዲጉካ ንዘይትደልዮ ሓጢኣት ትወድቕ፣ ትወድቂ። ዘሚዩ ከብቅዕ እንታይ ገይሩ መሲልኩም? ዘሚዩ እቲ ጥንሲ ናይ ካልእ ክኸውንሲ ዋይት ዝገበሮ ታክቲክ። ሰብ ንሱ ኣነ እየ። ንሱ መን እዩ? ንሱ ኣነ እየ። ከምኡ ጌርካ ዘይትፈልጣ ተኾንካ ተጋጊኻ ኣለኻ። ኣስኪሩ ድሓር ደብዳበ ዝኸፍአ ኸ እንታይ ደብዳበ ትሒዙሲ መታን ከይፍለጥ ዮኣብ ኢልዎ። እቲ ዮኣብ ሕሱም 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 ሰብ፣ ንሱ መንፈሳዊ ሰብ ኣይኮነ፣ ሓደ ክሪሚናል ጨካን፣ ንኣምላኽ ዘይበቅዕ ሰብ እዩ። ተጋጊዩ ዳዊት ዝገበሮ እዩ። ተጋጊዩ ከመይ ኢሉ ዳዊት ተጋጊዩ? ከምዚ ተጋጊና ንሓደ ሰብ ዲያቆን ወይ ሽማግለ ንገብሮ ከምኡ ገይሩ። ክንደይ ግዜ ተጋጊና ዲያቆን ሽማግለ ገይርና ኣለና ሰባት፣ ዘይግብኦም ሰባት። ከምኣ ትገብሩ ኣብ መርገም ትኣትዉ። እዚ ሰብኣይ እዚ ኸዓ ናብታ ይቡስ ትበሃል ዝደየበ ስልጣን ክህቦ እየ ኢሉ፣ ንሱ ኸዓ ስለ ዝደየበ ኣጋጣሚ ንዕኡ ሽመት ሂብዎ። ተጋግዩ። እግዚኣብሔር ኣይሓተተን። ኢያሱ ብዛዕባ ጊብዖናውያን ንእግዚኣብሔር ስለ ዘይሓተተ ሽግር ኣምፂኡ። ደብዳበ ትሒዙሲ ዘቕትሎ ደብዳበ ሒዙ ኸይድ። ንስኻ ሰብኣይ እንተ ትኸውንሲ እዚኣ ሒዝካ ኸይድ። ናብቲ ናብ ድሓን ሎማዓንቲ ንምሳሌ ንስኻ እንዲኻ ዮኣብ እኮ፣ ናብ ዮኣብ ደብዳበ ሒዝካ ኸይድ። ክትርእይዎ ቲያትር ገይረ ዘርእየኩም እቲ ቃል ኣምላኽ ህያው ክኸውን። ኣብኡ ኻ ትኸውን ኮፍ በል ድሓን፣ በዓል ስልጣን እንዲኻ ኮፍ በል ድሓን። ደብዳበ ሒዝካ ኸይድ። ዘቕትለካ ደብዳበ ሒዝካ ትኸይድ። ንጽል መሰበልኮስ እንተበሎስታይ ናብ ፍሮንት ናብቲ ናይ ውግእ ቦታ ግበሮ፣ ኣብቲ ሰብ ዝቕተለሉ ኣብኡ ግበሮ ኢሉ። ንሱ ኸዓ ተሰማሚዑ ዓመፀኛ። ንሱ ኸዓ ይመውት። በቃ ዝዓረፈ መሲልዎ። ብላዕሊ ኸዓ ብላዕሊ መን ኣሎ? ከላይ ማን ኣለ? ዓመፅ ኣብ ኩሉ እዩ ዘእትወካ። ስምዑ፣ ምስ ሞተሉ ዝዓረፈ መሲልዎ። ሰብ ቀቲሉ ዶ? ዘሚዩ ዶ? ሓስዩ ዶ? ኣታሊሉ ዶ? ካብተን ሕግታት ዘይተረፈኒ እንታይ ኣሎ ኢሉ ሓሲቡ ሽዑ። ሽዱሽተ እንድየን እተን ናይ ሰብ፣ እተን ኣርባዕተ ናይ መን እየን? ናይ እግዚኣብሔር እየን። እግዚኣብሔር ኣምላኽካ በይኑ እግዚኣብሔር እዩ እሞ ካልኦት ኣማልኽቲ ኣይትግበር። ስእልን ምስልን ኣይትግበር። ስም እግዚኣብሔር ኣምላኽካ ብኸንቱ ኣይተልዕል። ሰንበት ኣኽብር። እተን ኣርባዕተ ናይ እግዚኣብሔር እየን። እተን ሽዱሽተ ናይ ሰብ እየን። ኣብተን ሽዱሽተ ምስ መጸ ኩለን ገይርወን። ተመኒ እስከ በል። ሓስዩ ዶ? ቀቲሉ ዶ? መንዚሩ ዶ? ኩለን ገይርወን ዶ? እንታይ ደኣ ኣለኒ ኢሉ ሽዑ። ንኣምላኽ ዝፈለጦ ሽዑ እዩ። ኣነ ወላ ሓንቲ ጥዑይ የብለይን። ኣብ 52፣ ንስኹም 51 ምንስሕኦም ጥራይ ትፈልጦ። 52 ግና እንታይ ይብል መሲልኩም? ብዛዕባ ሳኦል ክዛረብ፣ ኣታ ሓያል፣ ስለምንታይ ብእከይ ትምካሕ? ጸጋ ኣምላኽ እኮ እዩ ንሓዋሩ ዝነብር። ኢሉ። ተንብዓኒ እሳ። ኣነስ ኣብ ጸጋ ኣምላኽ እየ ዝውከል ኢሉ። ጸጋ ኣምላኽ ዝርዳእካ ሸ እዩ። መብዛሕትኹም 51 ኢኹም ተንብቡ። ክንሳሕ ከሎ ገለ መለ 52 እዩ መንፈሳውነት። ካብ ዕዳ ደማ እናግፈኒ ኢሉ። እከይ ሓጢኣተይ ኢሉ። ስለዚ የሱስ ክርስቶስ ካበይ ናበይ ክውቃዕ ኣሎ? ካብ ርእሲ ክሳዕ እግሪ። ኣንብቦ ሕጂ። ኩሉ እቲ ርእሲ ሕሙም። ኩሉ እቲ ርእሲ ንጀምር እምበር። ኩሉ እቲ ርእሲ ሕሙም። ስለዚ ክስቀል ኣሎ። ኩሉ እቲ ልቢ ሕሉል እዩ። ኩሉ እቲ ልቢ ሕሉል። ካብ ከብዲ እግሪ ክሳዕ ርእሲ ገለ ጥዑይ የብሉን። እሞ መን ድዩ እሱ መሲልኩም? የሱስ እኮ እዩ። ካብ ከብዲ እግሪ ክሳዕ ርእሲ ጥዑይ የብሉን። እስከ ብሕቑኡ ኺዱ። ደኺሞምሲ ረብሪቦም ዝገደፍዎ ሕቖ እዩ ዘለዎ። ድሓር ኣነ ናይ ታሪኽ ስለ ዘጽናዕኩ ሮማውያን ኣብቲ መግረፊ ናይ ዓጽሚ ከቢብን ናይ ኣስራዚ ከቢብን ጫፍ ኣለዎም መህረሚ። ስጋ ልዒሉ ዝትስእ። ሕጂ እንታይ እዮም ዝገብሩ ኸዓ እስራኤላውያን? ስምዑ፣ እስራኤላውያን ንዝበደለ 40 እዮም ዝቐጽዑ። ሕጂ መታን ብዙሕ ክሃርሞም እንታይ እዮም ዝገብሩ? ቁጽሪ ከም ተጋገዩ እዮም ዝገብሩ። ሕጂ ይሃርሙ እሞ ሓደ፣ ክልተ፣ ክሃርሞ ከሎ ከም ተጋገየ ገይሩ፣ "ወይ ተጋገየ እንደ ሶሪ፣ ካብ ሓደ ንጀምር" ይብል። 39 መምስ በጽሑ ንጳውሎስ ካልኣይ ቆሮንጦስ ከበሉ ምዕራፍ 11 ን40 ሓደ ጎደል ሓሙሽተ ግዜ ተዘቢጠ ኢሉ። ስለምንታይ እቶም ኣይሁድ እንታይ ይገብርዎ መሲልኩም? 40 እንተ ደኣ ገይሮሞ ደው በል እዩ ዝብል። ዘዳግም 25 እስከ በሉ። 40 ምስ ሃረምካዮ፣ ካብኡ ንላዕሊ እንተሃረምካዮ፣ ንሓውኻ ተሕስሮ ስለ ዘለኻ ኣይትህረሞ እዩ ዝብል። ሕጂ መታን ክሃርምዎ ን40 ሓደ ጎደልሲ ሓሙሽተ ግዜ ተዘቢጠ ማለት ኣርባዕተ፣ ሓሙሽተ ዝረብሐ ብ40 200 እዩ። ስለዚ ሓሙሽተ ጉድለሉ ንኹለን፣ ነተን 40፣ 195 ዘቢጦም እዮም ጳውሎስ። ፈሊጦም እንታይ ይገብሩ? 39 መምስ በጽሑስ፣ "ውይ ተጋግየ" ይብሉ። መሊሶም ክሃርምዎ ምእንቲ። ነቲ ሕጊ ኣየፍረስናዮን ክብሉ ምእንቲ። ንየሱስ ከምኡ ገይሮም ዘቢጦሞ። ስለዚ ብዝባኑ እንተመጻኻ እንታይ እዩ? ቁስሊ። ካብቲ ቁስሊ ዝገደደ ዶ ክነግረኩም ሓደ? ኣብ መስቀል ምስ ሃረምዎ፣ መንገዲ እንዲ ኸይዱ፣ ነዊሕ ከይዱ፣ ኣብ መስቀል ምስ ሰቐልዎ፣ ኣብ እግሩን፣ ስምዑ እዚኣ፣ ኣብ እግሩን ኣብ ኣእዳውን ስለ ተሸንኪሩ ዘሎ፣ ናይ እግሩ ስቓይ በቲ ምስማር ምስ ተሳቐየ፣ ክዓርፈሉ ኢሉ፣ ኣብቲ ምስማር ተደጊፉ ከምዚ ምስ በለ፣ ይፈሓፋሕ እዚ። መሊሱ ሓድሽ ቁስሊ ኮይኑ። ሓድሽ ቁስሊ ክትረክብ ኢኻ። ዘይተጠወቐን ሓድሽ ቁስልን የብሉን ክብለካ እዩ። ኩሉ ሓድሽ እዩ ክብለካ እዩ። ዝሕደስ ዘሎ እንታይ መሲሉካ? ምስ ሃረምዎ፣ ምስ ጸገብዎ፣ ነዊሕ ግዜ ምስ ወሰድዎ፣ መስቀል ኣሰኪሞም፣ እንደገና በቲ ኣብቲ መስቀል ከምዝን ከምዝን ክብል ይፈሓፋሕ ኣሎ። መሊሱ ሓድሽ ቁስሊ ኮይኑ። That is Jesus። ካብ ርእሲ ክሳዕ ከብዲ እግሪ እንታይ የብሉን ኢሉ? ጥዑይ የብሉን። ንሱ መን እዩ? Me and you። ዋላ ሓንቲ ዝዕረ ዘይብሉ እንታይ ትገብሩ? ክዳን ምስ ኣረገ እንታይ ትገብሩ? ኣብ ዓድና ድሓን ትልግቦ። በዚኣ እንተዘቐደካ ትልግብ። ድሓር ኮ በዚ ቅዳድ፣ በዚ ቅዳድ፣ በዚ ቅዳድ ተኾይኑ እንታይ? ኦይ፣ ሕጅስ ዋላ ሰብ ከማን ከይክዕበካ ደርብዮ ይብሉኻ። ስምዑኒ፣ ተጠንቂቁም ስምዑኒ። ዋላ ሓንቲ ጥዑይ የብሉን ኢሉ። ሰሚዕኩም? ቅድም እቲ ጥቕሲ ዘንበብኩልኩም ስለምንታይ ይመስልኩም? ዓለወኛ፣ ሓጥእ ዓሌት፣ በደል ተጻዕነ ዝብል ከየንበብኩምሲ ነቲ ጥቕሲ ስለ ዘይርዳእኩም። እዚ ኩሉ በደል ኣባኻ ዝነበረ ኣብ ክርስቶስ ጽዒንዎ። ስለዚ ቅድም እንታይ ክገብሮ ኣለዎ ንክርስቶስ? እግዚኣብሔር እንታይ ክገብሮ ኣለዎ? ከምቲ ንዓይ ንዓኻን ዝቁጥዓካ ዝነበረ፣ እቲ ቁጥዓ ኣባኻ ዝነበረ ኣብ ክርስቶስ እዩ ዝሒሉ። እግዚኣብሔር ንዓለም የፍቅራ ትብሉ ሰባት መሊእኹም ኣለኹም። እግዚኣብሔር ንዓለም የፍቅራ፣ ትጋገ ኣለኻ፣ ትሕሱ ኣለኻ። ቁጥዓ ኣምላኽ ኣብ ልዕሊ ጀርመን ኣሎ፣ ኣብ ልዕሊ ሽወደን ኣሎ። ቁጥዓ ኣምላኽ እዩ ዘሎ ኣብ ልዕሊ ሽወደን፣ ኣብ ልዕሊ ጀርመን ቁጥዓ ኣምላኽ እዩ ዘሎ ብለካ ኣለኹ። እዚ ቁጥዓ እዚ ግን መን እዩ ዘዝሕሎ? ናብ ክርስቶስ ተመፁ እዩ ዝሕለሉ። God loves the world. No! No! ብለካ ኣለኹ። No! No! ቁጥዓ ኣምላኽ ኣብቶም ደቂ ዘይምእዛዝ እዩ ዝወርድ። ሮሜ ምዕራፍ 1 ንኣይሁዳውያንን ንኹሎምን ንጽርኣውያንን፣ ቁጥዓ ኣምላኽ ነቲ ሓቂ ብዓመጻ ኣብ ዝኸድንዎ ፍጥረት እናተዛረበ። እዚኦም ዶ ኣይኮኑን ኣምላኽ የለን ዝብሉ? መን ድዮም? ኣምላኽ የለን ይብሉ ዶ እዚኦም? ሽወደን ከ? ሽወደን ኣምላኽ እንተኢልካዮም ክነግረኩም ኣነ። ከምዚ ገይሮም ጥሞትኻ ምሽ? ናይ 17 ክፍለ ዘበን እዮም ዝብሉኻ። ሳምሶም፣ ክንደይ ዓመት ድሕሪት ኣለኻ? ክንደይ? 300 ዓመት። Shame on them. My goodness. ፍጥረት ይዛረብ ዘየለ። ፀሓይ ክፅለው ግን ደስ ይብሎም። እሲ ፀሓይ ትመፀሎም ኣላ። እንኳዕ እግዚኣብሔር ንዓይ ገበረኒ። ነዛ ፀሓይ ጣዕ። ንሓጥኣንን ጻድቃንን ዘብርቕ እግዚኣብሔር ብሩኽ ይኹን። ኣሜን። ይዕገስ እዩ ዘሎ እምበር የፍቅር ኣሎ ከይመስለካ። እንጌራ ምብላዕ ጸላኢኻ እንተጠመየ ብላዓዮ ኢሉካ። ስለዚ ጸላኢኦም እዩ ንሱ። ንጸላእቱ ግን እግዚኣብሔር ፀሓይ የብርቕ፣ ዝናብ የዝንብ። ጸላኢኻ እንተጠመየ ብላዓዮ፣ እንተጸምአ ስትዮ ፍቕሪ ይኮነን። እግዚኣብሔር ንጸላእቱ የብልዖም የስትዮም። ሕያዋይ እዩ ንሱ። ኣንኳይ ዶ ጸላእቲ ሲ፣ ወተሃደራት ተዋጊኦም ምስ ማረኽዎም፣ ነቶም ዝማረኽዎም ሲ የብልዕዎም ንጸላእቶም። ሰብ ዝገብሮ ዘይትገብር ትኾንካ ኣስተጋጊኻ ኣለኻ። እግዚኣብሔር ዓለምን ይወዳታል። ናይ መን ኢኹም ዝብለካ ሓሳዊ ወንጌላዊ? በዓል ዲ ኤል ሙዲ ዝሰበኽዎ ስብከት። ኖ! ቁጥዓ ኣምላኽ እግዚኣብሔር ግን ብትዕግስቲ ኣሎ። ስለዚ ምዕራፍ 2 ኣታ ክትንሳሕ ዝግብኣካ ሰብ፣ ሕያውነቱን ለውሃቱን ናብ ንስሓ ከም ዝስሕበካ ኣይትፈልጥ እንዲኻ? እግዚኣብሔር እዚ ኩሉ ክትገብር ከለኻ ዓቕሊ ገይሩ፣ ትዕግስቲ ገይሩ ጸሮካ ዝነበረ። ድሓር ኣብ ምዕራፍ 3 እቲ ብትዕግስቲ ኣምላኽ ዝተገብረ ሓጢኣት ይሕለፍ ስለ ዝሓደጎ ኣምላኽ ጽድቁ ምእንቲ ኸርኢ ይብለካ። ስለዚ ሰሪ ኢሉ እዩ ዝመጽእ መጽሓፍ ቅዱስ። ከማኹም ኣይኮነን። ቅድም ብቁጥዓ ይጀምር፣ ድሓር ብትዕግስትን ዓቕልን ይኸይድ። ድሓር፣ እቲ ብትዕግስቲ ዝገበሮ ይሕለፍ ስለ ዝሓደጎ ጽድቁ ምእንቲ ኸርኢ ኣብ ክርስቶስ ጽድቂ ኣምላኽ፣ ድሓር ፍርዲ ኣምላኽ፣ ኣቶንመንት እንድ ኣፒዝመንት። ንስኻትኩም ኣቶንመንት ጥራይ ኢኹም ትብሉ፣ መስዋእቲ ጥራይ። ኣፒዝ ዝብል ቃል ቁጥዓ ምዝሓል ማለት እዩ። ኣብቲ መስቀል ቁጥዓ ኣምላኽ ኣዝሒልዎ እዩ። ኣቶንመንት ጥራይ ኣይኮነን ዘሎ፣ ኣፒዝመንት ከኣ ኣሎ። ቱ ኣፒዝ ማለት ቁጥዓ ምዝሓል ማለት እዩ። ከምዚ ገይሩ ንሳምሶም ከምዚ ገይሩ ክሃርሞ እናሓሰበስ የሱስ ኣብዛ ኣትዩ። እስኹም ቁጥዓ ኣምላኽ ከይረኣኹም ዝደሓንኩም ህዝቢ ኢኹም። ሞት ይግብኣኒ ኢልኩም ዘይፈረድኩም ህዝቢ ኢኹም። ዛትስ ዋይ ንምድሓን ተቃልልዎ። ንዓኻ እንታይ ይግብኣካ ሳምሶም? ሞት። ናይ ዘለኣለም ካብ ገጽ ኣምላኽ ምርሓቕ። ስምዑቱም ሰባት፣ ቁጥዓ ኣምላኽ ከይረኣኹም ዝደሓንኩም ኣብዚ መሊእኩም ኢኹም። ፍርዲ ኣምላኽ ከይረኣኹም ዝደሓንኩም ኣብዚ መሊእኩም ኢኹም። ዛትስ ዋይ ተቃልልዎ ንምድሓን። ዛትስ ዋይ ንሓጢኣት ሸለል ትብልዎ። ዛትስ ዋይ ቆምጣዕጣዕ እናበልካ ኣብዚ ትነብር። ምሽኪናይ። ካባይ ጀሚርካ። ዛትስ ዋይ መድረኽ ኣምላኽ ትደፍር ኣታ ህዝቢ። እቲ ኣብ መንገዲ ዘሎሲ የሱስ የፍቅረካ ኢልካ ትራክት ትህቦ። ሕጂ ነፍሱ ይፈልጣ እንድዩ? የፍቅረኒ ኢሉ መእተዊ ግበሮ። ምኽንያቱ ሲ፣ መእተዊ ክትገብሮ ትኽእል ኢኻ። ምኽንያቱ ዲፕሎማሲ ክትገብር ክትብል። ካብኡ ተረፈ ቁጥዓ ኣምላኽ ዘለዎ ሰብ እዩ። ቀስ ኢልካ ኢኻ ናብቲ ቁጥዓ ተምጽኦ። ዲፕሎማሲ ክኾነካ ደሓን እዩ። ኢየሱስ ይወድሃል በሎ። እምበር ከምኡ ይኮነ። ኢየሱስ ይወድሃል። ኣድቨርታይዝመንት ክኾነካ። ምኽንያቱ ክስሕቡና ከለዉ ቤት ብልዕሲ ኣፐሬቲቮ ገይሮም እዮም ነቲ ብልዖም ክንበልዕ ዝገብሩና። ካብኡ ተረፈስ ጎድ ላቭስ። ሮሜ 1ስ ኣምላኽ ንዓለም የፍቅራ። ንሓቂ ብዓመጻ ዝኾኑ ሰባት ብፍጥረቱ ገይሩ ዝዛረብ እግዚኣብሔር። God speaks in the general revelation. ሓፈሻዊ ምግላጽ ኣብ ፍጥረቱ ኣሎ። ደሓር ወንጌል ክቕበል ከሎ፣ ስፔሻል ሬቨሌሽን ይኸውን። ናብኡ ይመጽእ ጎይታ። ፕራይቨት ይኸውን። ፊኒሽ። ኣብ ዩኒቨርሲቲ ምምሃር የድልየካ ኣምላኽ የለን ምባል የድልየካ ዶ ክትምሃር? ኣበይ ደሎ እዩ ዝረአ ኣሎ ድዩ? ኣሎ ዝረአ። እሞ የለን ኢሎም ክምህሩኻ የድልየካ? ዋ፣ ባዕልኻ ዩኒቨርሲቲ ከይከድካ ኣብ ገዛኻ የለን። ሃሰስ ኢልካ ክትረኽቦ ግን ተጋደል። ሃሰስ ኢሎም እንተረኸብዎ ድቡብ ደረትን ቁሩብ ዕድመን ገበረሎም ኢሉ። ብፍጥረት ተዛሪቡ ክፈልጥ፣ እዚ ግንጹል መጽሓፍ መዓልቲ መዓልቲ ዝዛረብ። በዓል ጆርዲን ኮይኑ ማይ ከስቲ ከሎ እግዚኣብሔር ነቲ ኦማ፣ ንስኻ በቲ ታኒካ ፊፊፍ ዝብል ዘሎ ጆርዲን ተስቲ ሓቀይ ዶ? እግዚኣብሔር ግን እቲ ዓብዪ ፊፊፍ ዝብል ንኦዋማ ዘስቲ ክገብር ከሎ ግን ዘይትርእዮ። ምድሪ ናቱ ጆርዲን እኮ እያ። ንኸብቲ ኸዓ የስትዮም ንገለ። እግዚኣብሔር እየተናገረ ነው፣ ግን ኣይሰማም ሰው። ዓመፀኛ እዩ ሰብ፣ ንሓቂ ብዓመፃ እዩ ዝኸድር። ስለዚ ቁጥዓ ኣምላኽ ኣብኡ ነብር። ብግብሩ ዝረአ፣ ሓይሉ ዝረአ እግዚኣብሔር። ክብሩ ንኣምላኽ ከም ኣምላኽ ከምልኽዎ ስለ ዘይደልዮም። They don't want him። ከም ድላዮም ምእንቲ ክገብሩ። ዓሻ በሉ። ብልቡ ኣምላኽ የልቦን ይብል። ኣብቲ ናይ ዕብራይስጢ ቋንቋ እንታይ እዩ ዝብል መስለኪ? እቲ ዓሻ ጽሉል እዩ ዝብል። በዕብራይስጥ ቋንቋ ምን ይላል? መዝሙረ ዳዊት 14 ቁጥር 1 ሞኝ አይደለም፣ ሞኝ ይላል። በዕብራይስጥ ግን እብድ ነው የሚለው፣ ናባል ነው የሚለው። ስለዚ ጀርመን ብምንታይ ምሉኣት እያ? ብምንታይ ዝመልአት እያ? ብጽሉላት፣ ብዕቡዳት፣ ብናባል። ሽወደን ከ? ናባል ዝመልኡላ ምድሪ እያ። ኣነ ዕቡድ ኣይኮንኩን፣ ለባም እየ። ሳላ እግዚኣብሔር ዝለበምኩ ሰብ እየ። I'm wise። ዓሻ ብልቡ ኣምላኽ የልቦን ምስ በለ እንታይ ይብል መሲልኩም? ተባላሸው፣ ግብሪ ርኽሰት ገበሩ እዩ ዝብል። ግብረ ሰዶም ምእንቲ ክገብሩ። እታ ትምንዝር ከም ድላያ ክትምንዝር፣ እቲ ዝሕሱ ከም ድላያ ምእንቲ ክሕሱ፣ እቲ ዝዓብድ ከም ድላያ ምእንቲ ክዓብድ። ኣምላኽ የለን ምስ በልካ ድላይካ ምግባር ይጥዕመካ። በዓል ሂትለር ድላዮም ክገብሩሲ ንሕልኖም ክሓክዎ ኣለዎም ቅድም። You have to kill people first, they have to kill themselves። ሓደ ናይ ህንዲ ጸሓፋይ እንታይ ኢሉ? ሰብሲ ንሰብ ቅድሚ ምቕታሉስ ርእሱ እዩ ዝቐትል ኢሉ። ዋይ? ንሕልንኡ ዝዛረቦ እንድዩ። They kill themselves first። ሕራይ ቀጽል ኣንብቦ ክንውድእ። ኦኬ። እወ። ዘይተጠወቐን ዘይተዘነነን። ዘይተጠወቐን ዘይተዘነነን። ብቕብኢ ዘይለስለሰን። ብቕብኢ ዘይለስለሰን። ኣቑሳልን ስምብራትን። ኣቑሳልን ስምብራትን። ሓድሽ መውቃዕትን። ሓድሽ መውቃዕቲ ዝበላ፣ እቲ ሓድሽ መውቃዕቲ ኣብ መስቀል መሊሹ ስለ ዝደመየ እዩ። ሓድሽ ቀጽል። መውቃዕትን ምስ በልካ ቀጽል። ጥራይ እዩ። ሃገርኩም ባዲማ። ይኣኽለካ። ጥራይ እዩ። That is Jesus። በደል ተጻዕነ ህዝቢ። እቲ በደል ሽዑ ኣብ ኢሳያስ 53፣ ንኹሉ ኣበሳና ድማ ኣብኡ ኣውደቑ። በእርሱ ላይ ኣኖሮ። ሕጂ እታ በጊዕ፣ ስምዑ ሕጂ፣ ከመይ ገይሩ ኸ ኣብ ብሉይ ኪዳን? ኣብ ብሉይ ኪዳን እምበኣር ሓጢኣት ዝገበረ ሰብ ናብቲ ካህን ክመጽእ ከሎ በደል ዘይብላ፣ ኣበር ዘይብላ በጊዕ እዩ ዘምጽእ። ረስሓት ዘይብላ፣ መንቅፍ ዘይብላ፣ ዓይና ዘይነቆረት፣ ዘይሓንከሰት፣ ኣብ ጸጉራ ሽሑር ዘይብላ፣ ገለመለ ዘይኮነት ምልእቲ ዓመት ዝገበረት ከምጽእ ኣሎ። ደሓር እንታይ ኣቢስካ? እንታይ በዲልካ? ስምዑ፣ እንታይ በዲልካ ኢሉ ይሓቶ። ከም ቃል እግዚኣብሔር እዝን በደል ገይረ፣ ከም ቃል ኣምላኽ ኣይከድኩን፣ ሓጢኣት ገይረ ክብሎ ከሎ፣ ስምዑኒ፣ ክብሎ ከሎ፣ እምበኣር ኢድካ ናብታ በጊዕ ኣንብር እዩ ዝብሎ። ምትሕልላፍ እዩ ዘመልክት። እስከ በሉ። ኢድ ምንባር በሉ። ምትሕልላፍ እዩ ዘመልክት። ናይ ጸጋ ምትሕልላፍ። ስለዚ ሓንቲ በጊዕ ኣብዚ ኣላ ንበል። ደሓር እቲ ካህን ከናዝዞ ከሎ፣ ተዛረብ እምበኣር ኩሉ ሓጢኣትካ ንገሮ። እዚ ምስ ገበርኩ፣ ኣብዚ ምስ ከድኩ፣ ኣብዚ ምስ ከድኩ ይብል። እቲ ኢዱ ግን ኣብዚ ኣንቢርዎ ኣሎ። ብምሉኡ እቲ ዝገበሮ ሓጢኣት ናብዛ በጊዕ ይሓልፍ፣ ናብዛ ንጽህቲ። ደሓር እናረኣየ ኣብ ቅድሚኡ ትሕረድ። ንስኻትኩም እውን ኣይረኣየኩምን እዩ። ኣነ ክንዲ ዝመውት እኮ እያ ትመውት ዘላ። መብዛሕትኹም ስጋ ክትበልዑ ከለኹም ዓዕ ዝበለት፣ ደማ ዘፍሰሰት ትበልዑ ከም ዘለኹም ኣይትፈልጡን ኢኹም። ህይወት ኣሕሊፍኩምሲ ህይወት ትረኽቡ ከም ዘለኹም ኣይትፈልጡን ኢኹም። በዚ ምኽንያት እዚኡ ክርስትናኹም ክሳይ ዊክ ዝኸውን። ኣነ ግን ዓዕ ዝበለ ክርስቶስ እየ ተቐቢለ። ንዓይሲ ዓዕ ኢሉ እዩ። ግዒሩ እዩ። ኤሎሄ፣ ኤሎሄ ላማ ሰበቅታኒ ኢሉ። That is Jesus። ከምዚ ጌርኩም ንክርስቶስ ተደኣ ርኢኹሞ፣ እዚ ኩሉ instead of you፣ ኣብ ክንዳይ፣ በጃ፣ በጃ እስከ በሉ። በጃ ምሕላፍ። ኣብ ክንዳኹም እግዚኣብሔር በጃ ሓሊፉ። ስለዚ ዓዕ ክብል ረኣይዎ እስከ። ደሙ ክፈስስ ረኣይዎ እስከ። ክሳቐ ከሎ እስከ ረኣይዎ። ደሓር ከኣ እቲ ዝገርም ምቕላጥ ኣሎ። ቆርበቱ ዝቐልጦ። ደሓር ከ ትጎዛዝዮ። ደሓር ተብስሎ። ደሓር ጥዑም ጥዒሙካ። ክርስቶስ ጥዑም ክትከውን ዝገበረካ ስለ ዘጥዓመልካ እዩ መስቀል። ንክርስቶስ ከምዚ ጌርኩም ስለ ዘይጠመትኩሞ ግና ዋጋ ኣይትህብዎን ኢኹም ንምድሓንኩም። ምድሓን ቀሊል፣ ምድሓነይ ብቐሊል ኣይመጸን በሉ ኩልኻትኩም። እታ በጊዕ ንዓይ እያ ትምህር። እቲ ፋሲካ ክበልዑ ከለዉ ስጋ ጥዑም እዮም ዝብሉ እቶም ቆልዑ። ክርስቶስ ኣየርእይዎምን እዮም ኣብኡ። ኣብ ዝኾነ ግን ክርስቶስ ክምህረኩም ኣምላኽ ይደግፍኩም። ኣምላኽ ይደግፍኪ። እግዚኣብሔር ተመስገነ ይኹን። እምበኣር ካበይናቱ ናበይናቱ ኩሉ ተወቂዑ? ኣእዳውኸ? ልቡኸ? ኩናት ወጊኦሞ ዶ? እቲ ዝኸፍአ ኸዓ ክነግረኩም ኣነ ከምዛ ነብሱ ወላ ሓንቲ ክዳን ከም ዘይብሉ ጥራይ ውዒሉ። ኣነ ብዚ ጥራይ ደው ክብል ኣይክእልን። እቲ ዝኸፍአ ኸዓ ጥራይካ ምውዓል። ሓጢኣት ጥራይካ ይገብር። ኣዳም ሓጢኣት ምስ ገበረ፣ ጥራየ እሞ ተሓባእኩ። ሓጢኣት ጥራይካ የውፅእ። እንታይ ማለት ጥራይካ? ዝነበረካ ግርማን ክብርን ይቕንጥጥ። ኩሎም ሓጢኦም ዘጎልበቦም ክብሪ ኣምላኽ ስኢኖም፣ ብርሃን ስኢኖም። ከምዚ ጌርኩም ስለ ዘይተምሃርኩሞ ንክርስቶስ ግን ዋጋ ኣይቆጸርናዮ። እግዚኣብሔር ይቕረ ይበል። እግዚኣብሔር ምሕረት ይግበር። እዚ ኩሉ ዝነገርኩኹም ከም ብሓድሽ ስምዕዎ። ካብ ርእሱ ክሳዕ እግሩ ሓንቲ ጥዑይ የብሉ። Because of whom? Because of me. እግረይ ሓጢኣት ገይሩ ድዩ? ይሸንከር እስከ በሉ። ኢደይ ሓጢኣት ገይሩ ድዩ? ይሸንከር። እዝነይ ሓጢኣት ገይሩ ድዩ? ይተዓበስ። ኣፈይ ሓጢኣት ገይሩ ድዩ? ይተዓበስ። ዓይነይ ሓጢኣት ገይሩ ድዩ? ይደፈን። Everything is spoiled. ካለ መጣል ሌላ ፈውስ የለው። Only Jesus lives. እሱ ብቻ ይኑር፣ እሱ ብቻ ይጠራ፣ እሱ ብቻ ይክበር። ስለ ኢየሱስ እግዚኣብሔርን እናመሰግናለን። እስከ ተሲእና ክነመስግኖ ኢና እሞ ክንጽሊ ኢና።